ኣረ ሃይለ መሰይ እንድሕር ኣሎ ኮይንካ፣ ከምኡ እንቋዕ ብደሓን መጻኻ ክቡር ጋሻና። እቶም ኣብዚ ዘለኹም ተኸታተልትና ኣብ ፌስቡክ እውን እንቋዕ ደሓን መጻኹም። ከምቲ ልምዲ፣ ከምቲ ኩሉ ግዜ ንብሎ፣ ኣብ ፌስቡክ ሕድሪ ጀጋኑ፣ ኣብ ስኒትና.com፣ ኣብ ኣና ሜድያ መሓላለፍ ስለ ዘሎ ሸር ምግባር ኣይንሕመቕ ክቡራት ኣሕዋት። ኣብ ሸር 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 እቲ ሜድያታት ጽቡቕ ሕራይ ጌርና ተቆጻጺርና፣ ጽቡቕ ጌርና ንቆጻጸሮ። ኩሉ ፌስቡክ ዘለዎ ኩን ፌስቡክ ዘይብሉ ሸር ኣይትሕመቑ። ዋላ ውጹ ፌስቡክ ዘይብልኩም። ናባኹም መድረኽ። ታንክ ዩ። ሰላም ሰላም ደቂ ዓበይቲ፣ ሰላም። ስማዕ ዶ ኣለኹ? ክቡራት ኣሕዋትናን ኣሓትናን፣ ስማዕ ኣለኹ? ርሑስ ሓድሽ ዓመት ይግበረልኩም ሓቢሩ እሞ ንኹልኹም። ናብ መደብና ክንኣቱ ኢና። ከምቲ ልሙድ ናይ ሎማዓንቲ ሒዝናልኩም ቀሪብና ዘለና ጋሻ፣ ኣይ ሆፕ ኩልኹም ናይ ኢንተርነት ዌብሳይት፣ ድምፂ የለን? ሕጂ መጺኻ እያ። ኦኬ፣ ታንክ ዩ፣ ታንክ ዩ። ኦኬ፣ ደጊመ እሞ ሰላም ክብለኩ ፍቅዱለይ። ናይ ሎሚ ከምቲ ልሙድ ኩሉ ሻዕ ሒዝናልኩም ንቐርብ ኣጋይሽ፣ ሎሚ እውን ንዕለት 29 ወርሒ 10 2018 ኣብ ምዝዛማ ማለት እዩ። ክቡር ኣቶ ጸገዝኣብ ዮሃንስ ሒዝዎ መጺኡ ዘሎ ኣርእስቲ ከዓ ኣገዳሲ፣ ምስዚ ህሉው ኩነታት ኣብ ሕቶ ምልክት ዘቕርብ ሕቶ እዩ። ኣብ ኢድና ዘሎ ዕድላትን ዘጋጥመና ወይ ዘንጸላልወና ዘሎ ሓደጋታትን ዝብል ኣርእስቲ ንኽልቲኡ፣ እንታይ እዩ እቲ ዕድላት ኣብ ኢድና ዘሎ፣ እንታይ ከ እቲ ብልዕሌና ዘንጸላሉ ዘሎ ሓደጋታት ኣስፍሕ ኣቢሉ ክገልጻልና እዩ። ናይ ሎሚ ኣርእስትና ኣብዚአን ክልተ ዕድላትናን ዘንጸላልወና ዘሎ ሓደጋታትን ዝምልከት ብክቡር ኣቶ ጸገዝ ዮሃንስ ሎማዓንቲ እቲ መደብና ክንጅምሮ ኢና። ኣይ ሆፕ ክቡር ጋሻና ኣቶ ጸገዝኣብ ዮሃንስ ምሳና እንተለኻ ኢድካ ከተልዕል ክርእየካ እሞ መደብና ክንጅምር መታን። እታ ኒክኔም ኣቲኻላ ዘለኻ ስለ ደይንፈልጣ። ኦኬ፣ ታንክ ዩ። ሙሴ ኢልካ ኣቲኻላ 19 እንተዘይተጋግየ። እዚኣ ሽም ንሳ ተኮይና ምልክት ምሃቡኒ። ሙሴ 11፣ 19። ኦኬ፣ ታንክ ዩ። ሕጂ እውን ደጊመ ሙሴ ብሽመይ ሓይሊ መንእሰይ፣ ብሽም ኣመሓደር ሕድሪ ጀጋኑናን ብሽም ኩሎም ተኸታተልትን ተሳተፍትን ናይ ገዛ ሕድሪ ጀጋኑናን እንቋዕ ደሓን መጻእካ። ነቲ ሒዝካዮ ዘለኻ መደብ ከምቲ ኩሉ ሻዕ ንገብሮ ሕጽር ዝበለ ድሕሪ ባይታኻን ሽምካ ምሉእን፣ ደሓር ናብቲ ሒዝካዮ ዘለኻ ኣርእስቲ ከተሰጋግረና መደብ ንዓኻ ገድፈልካ ኣለኹ ክቡር ጋሻና ጸጋብ ዮሃንስ። ታንክ ዩ። ካብ ታሕቲ ክሳብ ላዕሊ፣ ዝዓበኹምን ዝነኣስኩምን ብምሉእኩም ልባዊ ሰላምታይ ከቕርበልኩም፣ እንኳዕ ደሓን መጻእኩም ክብል። ብምቕጻል ከኣ ንሕድሪ ጀጋኑና ነዛሩ ይኹን ኣመሓደርታ ምስ ህዝቢ ንኽራኸብ፣ ምስ ህዝበይ ንኽራኸብን ብዛዕባ እቲ ዘሎ ህልው ኩነታት ክዛረብ ንክኽእልን ስለ ዝዓደሙኒ ወይ ዕድል ስለ ዝኸፈቱለይ ጥልቕ ዝበለ ምስጋናይ ከቕርብ እፈቱ። ዝስማዕ እንተ ደኣ ኣልየ ምልክት ፕሊዝ። ትስማዕ ኣለኻ ጋሻና ኣቶ ጸገዝኣብ። ቁሩብ ግን ናብታ ናይ ማይክሮፎንካ ገለ ሽሽ ዝብል ድምጺ ይገብር ኣሎ መስለኒ። ነቶም ከመሓላልፉ ተዋፊሮም ዘለዉ ቁሩብ ክጽግሞም እዩ እቲ ድምጺ ኣጃስት ክገብርዎ። እታ ማይክ ከም ገለ እንድሕር ኣተዓራሪኻያ ጽቡቕ ነይሩ። ቁሩብ ቁሩብ ጥራሕ ምትዕራይ የድልያ መስለኒ። ብወገነይ ሽሽ ዝብል ዋላ ዝኾነ ይኹን ድምጺ የብለይን ኣብዚ። እታ ማይክሮፎን ከኣ ኢንስቶልድ እያ። ኣብ ውሽጢ እታ ላፕቶፕ እያ ዘላ። ስለዚ ብወገነይ ከተዓራርዮ ዝኽእል እስከ ከኣ ብዚ ክርእዮ። ንሱ እውን ምሉእ እዩ ዘሎ። ልዒሉ ዶ ኣሎ እዩ ድምፂ ሓድነት? እወ፣ ሓይሊ መንእሰይ ኣሎ፣ ጽቡቕ ኣሎ። ቁሩብ እስከ እንድሕር ትሕት ኣቢልካዮ፣ ሜይቢ ካባና ንሕና ሓው ከነብሎ። ሜይቢ፣ ኦኬ፣ ክትዛረብ ትኽእል ኢኻ ጋሻና ኣቶ ጸገዝኣብ ዮሃንስ። ኣጥፊእካያ? ሕራይ፣ ኣጥፊእያ ኣለኹ ሕጂ ናተይ። ተቖጻጸረ እምበኣር፣ ኣነ ጸገዝኣብ ዮሃንስ እበሃል። ካብ ኣቦይ ኣቶ ዮሃንስ ባይሩን ካብ ኣደይ ካብ ወይዘሮ ተበርህ በራኽን፣ ዓዲ ኣቦይ ቆንጥጠፈ፣ በቲ ሓደ ተኸይድኩም ከኣ ማርታ፣ ሰራውስ፣ ደሪጨዳይ፣ ወዲ ሸውዓተ ዘርእሰናይ፣ ወዲ ጉፍላ፣ ወዲ ሳእሉ፣ ወዲ ጉድቦ፣ ወዲ ጉዛይ። በቦይን በደይን ዝተወለዱ ደቀይ ማለት እዩ። ስለዚ ኣብ፣ ዌል፣ እቲ ናይ ደረጃ ትምህርቲ ክሳብ ክንድቲ ተኣሽሙ የብሉን፣ ግን ዓቢ ትምህርቲ ተማሂረ። ብድሕሪኡ እውን ኣብ ኤርትራ ከለኹ ስራሕ ጀሚረ። ካብኡ እቲ ግዜ ምስ ኣኸለ ኸኣ ከም ህዝበይን ከም ዓለመይን ምእንቲ ፖለቲካዊ መንነተይ ንኽመልስ ወይ ንኸረጋግጽ ንሜዳ ወጺአ ተጋድሎ ሓርነት ኤርትራ ተሰሊፈ። ኣብ ተጋድሎ ሓርነት ኤርትራ ተሰሊፈ ክሳብ እዛ እዋን እዚኣ ኸኣ ኣብቲ ቅርንጫፋት ናይ ተጋድሎ ሓርነት ኤርትራ ከይደ ኣለኹ። ኣብዚ እዋን እዚ ኣበይ ኣለኻ እንተ ደኣ ኢልኩኒ፣ ኣብ ሃገራዊ ድሕነት ኤርትራ ሕድሪ። ኣብዚ ቀረባ እዋን እውን ምስ EPDP ናብ ፍጹም ስምረት ንበጽሓሉ እዋን እንዳበጽሐ ዝኸይድ ዘሎ እዩ ዝመስል። ኮይኑ ግን ንሱ መዓልቱ ክዝረበሉ እዩ ማለት እዩ። ግን እቲ ድሕሪ ባይታ ናተይ ምንቅስቃስ እንታይ ከም ዘሎ ኣክቲቭ ኣባል ናይ ደለይቲ ፍትሒ እየ። ናይ ተቃውሞ ዝበሃል ኣይፈትዋን እየ ብመሰረቱ። ምኽንያቱ ተቃውሞ ኣብ ዓድኻ ኮይንካ ነቲ ጌጋታት ናይ መንግስቲ እንዳቃላሕካ እትሰርሓሉ ወይ ከዓ መሳርሒ ደኣ እምበር፣ ኣብ ደገ ኮይንካ እቃወም ኣለኹ ክትብል እንታይ ጌርካ ኢኻ እሞ ክትቃወም? ፍትሒ ኢኻ ትሓትት ዘለኻ። ንህዝቢ ዓለም ትጸርዕ። ንኹሉ ከተፍልጥ ትኽእል። በደል ኣብ ልዕሌኻ ወሪዱ ከም ዘሎ፣ ኣብ ልዕሊ ህዝብኻ እውን ከም ዘሎ ብፕሮፓጋንዳዊ መልክዕ ኢኻ ትገልጾ ማለት እዩ። እንተዘይኮይኑ፣ ስለዚ ኣነ እዚ ይመስል፣ ሒዘዮ መጺአ ዘለኹ ኣብ ኢድና ዘሎ ዕድላትን ነዚ ዕድላት እዚ እንተተጠቒምናኸ ዘንጸላልወና ዘሎ ሓደጋታትን። እምበኣር ከምቲ ኩላህና ኣነ ንክምህር ወይ ከዓ ካባኹም ፈሊጠ ኣይኮንኩን መጺአ ዘለኹ። እንታይ ደኣ እታ ዕድል ኦፈር ምስ ገበሩለይ ኣነ ሪጀክት ክገብራ ኣይደለኹን። ምኽንያቱ እቲ ጉዳይ ጉዳየይ እዩ። እዚ ዘሎ መድረኽ፣ መድረኽ ንህዝበይ፣ ቅድሚ ኩሉ፣ ቅድሚ ህዝበይ ኢለ ምሕሳበይ ንነብሰይ ዝትንክፍን ዝምልከትን ስለ ዝኾነ። ካብዚ ተበጊሰ ዓይነይ እውን ኣይሓሰኹን ሕራይ ዝበልኩ። እምበኣር ኩላህና ከም ንፈልጦ፣ ሕጂ ናብ ምንታይ ክመጽእ፣ እቲ ኣነስ ንዓኻትኩም ክምህር ኣይኮንኩን፣ መዓት ሊቃውንቲ ኣለኹም፣ ኣብዚ ዶክተራት ኣለኹም፣ ብዙሓት ሰብ ተመክሮ ኣለኹም። ብተመክሮ ዝበሰልኩም ብዙሓት ኢኹም። ስለዚ ኣነ ንዓኻትኩም ክምህር ዘይኮንኩ፣ እታ ንእሽተይ ዘላትኒ ዓቕሚ ከወፊ፣ ካባኻትኩም እውን ብዙሕ ንክመሃር፣ ነቲ ክሳብ ሕጂ ብዓቕመይ ሒዘዮ ዝጸናሕኩ ተመክሮይ ካባኻትኩም ብዝረኽቦ ሓሳብን ሓበሬታን ኣስተምህሮን ኣነ እውን ንክመሃር እየ ዝመጽእ ዘለኹ ማለት እዩ። ስለዚ ኣነ ነቲ ኣብ ልዕሌኹም ጸብለልትነት ኣሕዲረ ወይ ከዓ ፍሉይ ስምዒት ተሃልዩኒ፣ ኣነ ልዕሊ ሰብ ኣይኮንኩን፣ ትሕቲ ሰብ እየ። ኣብ ዝገብሮ እተኣማመን፣ ኣብ ዝሰርሖ እተኣማመን፣ ዓይነይ ሰም ኣቢለ ኣይፈልጥን። እምበኣር ሕጂ እቲ ጉዳይ እንታይ እዩ? ኩላህና ከምታ ንፈልጦ ወይ ከዓ ዝሓለፍናዮ ወይ ንነብረሉ ዘለና ወይ ንነብረሉ ዝነበርና ህይወትና፣ ህዝብና ካብ ቅድም ኣትሒዙ ከርተት ክብል ጸኒሑ። እንዳተቓለሰ ጸላኢ ንኤርትራ ብሰላም እግሩ ዘንበረላ መዓልቲ የላን። ኩሉ ግዜ ሰብኡትን ኣንስትን እንዳተዋግእዎ እዩ ኣትዩ። እቲ ዓቕሚ ዘይነበሮም በዓል በርበረ ሒዘን እየን ዝጎያ። ጉራዴን ሰፍን ሒዙ ዝኸይድ ነይሩ። ንምንታይ እዩ? መንነቱ ንኸይድፈር። ድሕሪ እቲ ኩሉ ዝሓለፎ መሰናኽላት፣ ኣብኡ ተመሊሰ ሕጂ ዓንተበይ እውን ዋላ ዶክተር ገብረ ገልጾ እዩ። ኣብኡ ተመሊሰ ካብዚ ቀጥታ ናብታ ርእስቲ ከዓ ንክጥዕመኒ ናብኣ ክመጽእ እየ ማለት እዩ። እምበኣር 30 ዓመት ብረታዊ፣ መሪር ብረታዊ ቃልሲ ተኻይዱ። ኣሽሓት ከምቲ ገበል ኣብ ኤርትራ ዘሎ ዝብሎ ዘይኮነ፣ 5,000 ስውኣት ነጻ ዝብሎ ዘይኮነ፣ ልዕሊ 100,000 ስውኣት ሳብ ተሰውኡ። ስለዚ መን ከፊልና ኢና ረኺብና እቲ ሓርነት ወይ እቲ ናጽነት? ኣብ 93 ዝተኣወጀ ናጽነት ፍረ ናይ መን እዩ? መጀመርያ ፍረ ናይ ኩሉ ኤርትራዊ እዩ። ፍረ ጻማ ናይ ኩሉ ኤርትራዊ እዩ። እዛ ኸኣ ፍረ ናይቶም ስውኣት እዩ። ሓድጊ ናይ ስውኣት እዩ። ሓድጊ ናይ ስውኣት ክብል ከለኹ፣ ስውኣት እዛ ናጽነት ክውንቲ ገይሮማ ሓሊፎም፣ ንሳቶም ግን ሓሊፎም ኣይረኣይዋን። ሓድጊ ናቶም እምበኣር ናጽነት እዩ። ነዚ ኸኣ ኣብ ዓመት ሓንሳብ ንዝክሮም ኣብ 6 ወርሒ እኳ ንብል ከኣ እንዳደንጎየት ናይ ስውኣት፣ ምኽንያት ስውኣት ልዕሊ ኩሉ እዮም። ምእንቲ ህዝቦምን ምእንቲ መሰሎምን እንዳዓለሉ ተሰውኡ እዮም። ክኾትሩ ይኮኑ ተሰዊኦም ስውኣት። ስለዚ እዛ ፍረ ጻማ ናይ ስውኣትና ዝኾነት ናይ መሪር ቃልሲ፣ ናይ መሪር ቃልስና ውጽኢት ዝኾነት ናጽነት እዚኣ ከመይ ትኸይድ ኣላ? እታ ናጽነት ናይ ብሓቂ ዶ ተተግቢራ? እቲ ሕድሪ ስውኣትስ ተተግቢሩ ዶ ኣይተተግበረን? ክንብል ናይ ግድን እዩ። ነፍሲ ወከፍና ነፍስና ክንሓትት። እንተ ደኣ ተተግቢሩ፣ ግርም ነርግዶ፣ መሊስና ነስብሖ። እንተ ደኣ ዘይተተግቢሩ ኸ? እንተ ደኣ ዘይተተግቢሩ ኸኣ፣ ስለምንታይ ኢልና ነፍሲ ወከፍና ሓላፍነትና ክንስከም ንነፍስና ክንሓትት ናይ ኩላህና ግቡእን ሓላፍነትን እዩ። እምበኣር ኣብ 91 መሬት ሓራ ክወጽእ ከሎ፣ 93 ከኣ እታ ናጽነት ክትእወጅ ከላ፣ ብድሕሪኣ ግን ብዙሕ ኣይከደትን። ዋላ እታ ናጽነት ከይተኣወጀት እውን እቶም ምዑታት ተጋደልቲ ነዛ ናጽነት እዚኣ ክውንቲ ዝገበሩ እሞ ካብ መስዋእቲ ድሒኖም ብህይወት ዝኣተዉ እዞም ሰባት እዚኣቶም ሕቶታት ነይርዎም ሓቲቶም። ትንክፍ ትንክፍ ከብሉ እዮም ሓቲቶም። ናቶም ተወዲኣ፣ ምኽንያቱ ትፈልጥዎ ስለ ዝኾንኩም ኣብ ዲተይልድ ዝኾነ ሓበሬታ ምእታው ኣድላይነት ዘለዎ ኮይኑ ይስምዓኒ። ናይ ተጋደልቲ ሕቶ ሓሊፉ፣ ብድሕሪኡ ኸኣ ናይቶም ሰነድ ናይታ ናጽነት ዝኾኑ ኣካለ ስንኩላን ተረክቦ ዝተረኽበ ኣብ 94 ወርሒ 7፣ እዚ ከኣ ኩላና ንፈልጦ፣ ንስኻትኩም ትፈልጥዎ። ስለዚ ንኸዘኻኽር ተዘይኮይኑ ተመሊሰ ኣብኡ ክዛረብ ዘይኮንኩ። እንታይ ከም ዝነበረ ኣብኡ ክርኢ ዘይኮንኩ። ሕጂ እዚ እቲ ውጽኢት ናይ ናጽነት እዩ። ናጽነት ከይተኣወጀ ተጋደልቲ ስለ ዝተሃደዱ እቲ ምንቅስቃስ እቲ ኣካይዶም። ናጽነት ምስ ተኣወጀ መሰልና ስለ ዝበሉ እቶም ሰነድ ናይ ናጽነትና ናይ ቃልሲ ህዝቢ ኤርትራ ዝኾኑ ኣካለ ስንኩላና ኸኣ ተሃሪሙ። እታ ንጸላኢ ኢሎም ዓጢቖማ ዝነበሩ ብረት ተገምጢላ ንዕኦም ጥይት ኣውጺኣ ሃሪማ። ኣጋጣሚ ኣብታ እዋን እቲ ኣስመራ ስለ ዝነበርኩ፣ እሞ ካልኦት ካብኦም እውን ዝፈልጦም ስለ ዝረኸብኩ፣ ከመይ ኢሎም ክሳብ ኣስመራ ገዝኦም ከም ዝኸኣሉ ስለ ዝረኣኹን ስለ ዝነባዕኩን ብዛዕባኦም ክዛረብ ኣይደልን። ኣብ ስምዒት ከየእትወኒ ምእንታን። እምበኣር ቀጺሉ ኸይድ ንኺድ ንቕድሚት እምበኣር። መብጽዓታት መሊኡ ነይሩ። መብጽዓታት መሊኡ ነይሩ። ሓደ ካብቲ መብጽዓታት ኣብዝሓ ሰልፍታት ዝነግሰላ ዲሞክራሲያዊት ኤርትራ ክንምስርት ኢና ኢሉ። እዚ ካብ ካልኣይ ህዝባዊ ጉባኤን መስመር ጉባኤን ተባሂሉ ዝጽዋዕ ናይ ህዝባዊ ግንባር፣ ንሱ ግን ካብ ሽዑ ኣትሒዙ ዝተኣወጀ ኣዋጅ እዩ። ኣብ 94 እውን እንተኾነ፣ ኣብ ድሕሪ ረፈረንዱም ምዕዋቱ ንይምሰል ዝቖመ ነይሩ። መጺኡ 42 ኣብ ጉባኤ ናይ ናቕፋ ንኹሉ እቲ ብረት ሒዙ ዝጎይ ዝነበረ፣ ነቲ ዝሰንከለ፣ ነቲ ሓፋሽ ውድባት ኮይኑ ዘስንቕ ዝነበረ ፕሮፓጋንዳ ዘካይድ ዝነበረ፣ ዓጢቐ ኣለኹ ከዕጥቐካ እየ ዝብል ዝነበረ፣ ንዕኡ ከይተረፈ ኣብቂዑ እዩ ህዝባዊ ግንባር ሓርነት ኤርትራ ኢሉ። እቲ ጥልመት ከመይ ኢሉ ከም ዝኸይድ ዘሎ ንክመጽእ እየ። ዝዛረቦ ኣይነበረን። ንዕኡ እውን እምበኣር ነዛ ሕጂ በላዒት ሰብ ዝኾነት እሞ ኸዓ ሕቡእ ኣጀንዳ ሒዛ ክትጓዓዝ ዝጸንሐት ህግደፍ እቲ ሰልፊ ከም ዝነበረትን ኣብዛ መዓልቲ እዚኣ እውጃ ኣለኹ ኢሉ ኣብታ ጉባኤ ናይ ናቕፋ መደምደምታ ናይ ኣባላት ህዝባዊ ግንባር ዝኾነት መዓልቲ ናይ ህግደፍ መፈለምታ ዝኣወጀላ መዓልቲ እያ ነይራ። ኩሉ ተጋዳላይ ይኹን ሓፋሽ ውድብ ከም ብሓድሽ ክምዝገብ ከም ዘለዎ ናብታ ሰልፊ እቲኣ ሽዑ እዩ ዝኣወጀ። ኣብ ኣካይድኡ ወይ ኣብ ኣገላልጽኡ መንግስቲ ንበይኑ እዩ፣ እቲ ሰልፊ ኸኣ ንበይኑ እዩ እንዳበለ ይሽቅጥ ነይሩ። ንሱ ከምኡ ዘይኮነ፣ ካብ ዕለት 20 ሰነ፣ ሶሪ፣ ንድሕሪት ምልስ ክብል እየ፣ 91 ሽዑ ይጽወ። ዘይተረድኦ ደኣ፣ ነቲ ወዲ ገርሂ ልባ ደኣሉ ዘታልል ነይሩ እምበር፣ ነቲ ዝፈልጦስ ከዘንግዖ ኣይከኣለን። ተቐባልነት እውን ኣይነበሮን። ንኹሉ እቲ ዝዛረቦ ዘህቦ ዝነበረ መደረታት ማለት እዩ። ንሱ ኸኣ እንታይ እዩ? እቲ ኩሉ ናይ 87 ዝጸደቐ ውሳኔ ናይ ህዝባዊ ግንባር ሓርነት ኤርትራ ኣብቲ ካልኣይ ጉባኤ፣ ኣብታ መጻኢት ኤርትራ ንኹሉ እተሳትፍ ወይ ኣብዝሓ ሰልፍታት ዝነግሰላ ዲሞክራሲያዊት ኤርትራ ኢና ክንሃንጽ እንዳበለ እዩ ተወሲኑ። ኣብ 20 ሰነ እትው ምስ በለኸ ወርሒ ይገበረ። ዕለት 20 ሰነ። ሰለስተ መዓልቲ ተሪፈና ኣለዋ ነታ መዓልቲ፣ ነታ ወርሒ ማለት። ኣብ ወርሒ ዘይመልእ ግዜ ንኹሉ እቲ መብጽዓታት እሞ ብመትከል ብጉባኤ ዝጸደቐ ውሳኔ ናይ ህዝባዊ ግንባር ሓርነት ኤርትራ ከፍርሶ ከሎ ተራእዩ። ከፍርሶ ከሎ ተራእዩ። እንታይ እዩ ዝበለ? ዝኾነ ይኹን ኤርትራዊ ኣብ ህዝባዊ ግንባር ከይተሰርዐ ዝጸንሐ ኣብ ልዕሊ ህዝቢ ገበን ዘይፈጸመ፣ ንብረት ህዝቢ ዘይበሳበሰ ምሕረት ገይርና ኢና ክትኣትዉ ትኽእሉ ኢኹም። ኣፍ ደገና ኣርሒና ኣለና እዩ ቃል ብቓል እያ። ሕጂ እቲ ጥልመታት ይኸይድ ኣሎ፣ ይቕጽል። ካብዚኣ ጀሚራ ሽዓ እታ ኣናውንስ ዝገበረላ ወይ ዝኣወጀላ መዓልቲ እያ ማለት እዩ። እምበኣር ንኸድ ንቕድሚት ሕጂ። እቲ ድሕሪ ባይታ መእተዊ ክገብረሉ ማለት ተዘይኮይኑ ኣይትፈልጥዎን ኢኹም ኢለ ኣይኮንኩን። እንታይ ደኣ ንምዝኽኻር ዝኣክል ወይ ባህርያት ናይ ህግደፍ ክገልጽ ከሎ። ንምግላጽ ንኽጠቕመኒ እዩ። ሓንቲ መዓልቲ ኣብ ግብሪ እትትርጎም መብጽዓ ኣትዩ ኣይፈልጥን። ንግሆ ዝኣተኾ መብጽዓ ምሸት እዩ ዘፍርሶ ኢሳያስ። ስለዚ ከምዚ ኢሉ ክኸይድ ድሕሪ ምጽናሕ፣ ንይምሰል ብዳርጋ እቲ ምሉእ ሓይሊ ወይ ድምፂ ዝረክብ እቲ ናይ ህግደፍ ባይቶ ብኡ 75፣ ካብ ምሉእ ህዝቢ ኤርትራ ከዓ 75 ዝኣባላቱ ብ150 ዝቆመ ፓርላማ ኣቑሙ። እዚ እንታይ እዮም ዝብልዎ? ንይስሙላ ብምሓሩ ንይምሰል ተዘይኮይኑ ግብራዊ ኣይኮነን፣ ኣፍራዪ ኣይኮነን። ኣፍራዪ ከም ዘይኮነ ሕጂ ንሪኦ ኢና። እቲ ኣዋጅ እቲ ተኣዊጁ፣ እቲ ባይቶ ተኣኪቡ፣ ሓንቲ ክራይቴርያ ናይ ኣቋቑማ ናይ ሰልፍታት እተርቅቕን ኣገባብ ምርጫ ከመይ ክኸውን ከም ዘለዎ እተርቅቕን እቲ ባይቶ መሪጹ ሓላፍነት ሂቡ ናብ ስርሐን ተዋፊረን። እዚኦም ናብ ስርሖም ተዋፊሮም ከብቅዑ ብዙሕ ዝገድፎ ዘለኹ ነገራት ኣሎ። ቀጥታ ክሕጽር እየ ክፍትን። ስርሖም ወዲኦም፣ ብፍላይ እታ ናይ ኣቋቑማ ሰልፍታት እትብል ወይ ስውእ ድዩ ኣሎ፣ ክሳብ ሕጂ ብዕሊቲ ዝተገልጸ ነገር የለን። ዝበላቢለው ተዘይኮይኑ፣ ተጋዳላይ ማሕሙድ ሸሪፎ ከም ኣቦ ወንበር ኮይኑ ነታ ኮሚሽን ይመርሓ ነይሩ ማለት እዩ። ስርሑ ምስ ወደአ ኸዓ ንኹሎም ኣባላት ባይቶ ከም ኣባል ባይቶ ንኢሳያስ እውን ኣብ ኢዱ ኣብ ዘረከበሉ ሰዓት እቲ ግርጭት ምስኡ ዝተጀመረሉ ሰዓት እዩ። ኣብዚኣ እውን ነቲ ባይቶ ከዲዕዎ ኢሳያስ። ንዓይ ክትህበኒ ነይሩካ መጀመርያ፣ ናባይ ክትምጽኦ ነይሩካ፣ ኣነ ርእየ ብድሕሪኡ እንታይ ከም ትገብር ክሕብረካ ነይሩ፣ ንስኻ ግን ናብ ህዝቢ ወዚዕካ ናብ ኣባላት ፓርላማ እዩ እቲ ቂምታ ዝጅምር፣ ባእሶም እውን ዝጀመረ። መርክድሙስ ኢድን ጓንትን ኣብዚ ድሕሪ እዚ እምበኣር እንታይ ይመጽእ ኣሎ? ሕጂ እቲ ፓርላማ ዘጽደቖ እውን ንሱ ክሒድዎ እዩ። ኣብ ኢዱ ሒዝዋ ወሲዱ ኣብ ድሮወር ቀሚጡ ፓርላማ ከም ዘይእከብ ገይሩ ማለት እዩ። ካብዚ ቀጺሉ እምበኣር ኢሳያስ፣ ክድዓት ናይ ኢሳያስ ኣይውዳእን እዩ። ክሕደት ናይ ኢሳያስ፣ ምኽንያቱ ብዕላማ ዝገብሮ ስለ ዝኾነ። ንዓና እንዳዘናግዐ ኣብቲ ክበጽሖ ዝደልዮ፣ ክወቕዖ ዝደልዮ ሽቶ እንዳወቕዐ ይኸይድ ጸኒሑ። ሕጂ ክሳብ ሕጂ ከምኡ እዩ ይኸይድ ዘሎ። ይኸይድ ዘሎ። እምበኣር ብድሕሪኡ እቲ ምንቅስቓስ ናይ ብጾቱ ምስኡ ዝተሰለፉ ነቲ ናጽነት ኢሎም ዝሓለፉ ዝተቓለሱ እቶም ስውኣት ስም እቶም ህልዋት ዝተረፉ ነቲ ጉዳይ ኣትዮም እቶም ከዓ ኣቕሪብ ድሕሪ ውግእ ናይ ባድመ ወይ ሳልሳይ ወራር፣ ድሕሪ ሳልሳይ ወራር ጠለባትን ቅድሚ ኣኼባ ክግበር እቲ ጸዲቑ ዝበሃል ዝነበረ ሕገ መንግስቲ ወይ ኮንስቲቱሽን ኣብ 97 ንሱ እውን ኣብ ግብሪ ክትርጎም ኣካይዳና ንገምግም ዝብል እዩ። ስለዚ ወዘተርፈ ናባኹም ገድፎ ኩልኹም ትፈልጡ። እዚ ከምዚ ኢሉ እንዳኸደ እንከሎ ተመሊሱ ንዕኦም እዩ። ከዳዕ ከዳዕ እዩ ኩሉ ግዜ። ኩነታት ይመርጽ እዩ። ታይሚን ናይ ብሓቂ እዩ ዝጥቀም። ኣብ ናይ 9/11 ናይ ኣሜሪካ እተን ትዊን ታወርስ ዝተሃርማሉ ኣብታ ግዜ እቲኣ ኸኣ ቅድሚ ኢሉ ሽዓ ዓለም እንዳተነዋጸት ከላ ንዕኦም ከኣ ብጾት ኣሲርዎም። ኣሲሩ ክሳብ ሕጂ ኢንኮሙኒካዶ፣ ጠያቒ የብሎም፣ ሓታቲ የብሎም፣ ናይ ስድርኦም ኣይፈልጡ፣ ስድርኦም ደሃዮም ኣይፈልጡ፣ ተሓይሮም ኣለዉ። እዚኦም ንእስነቶም ምእንቲ ፖለቲካዊ መሰሎም፣ ፖለቲካዊ መንነቶም ከርተት ዝበሉ እዮም። ተኸላቢቶም ነዛ ናጽነት ምስ ብጾቶም ኮይኖም ክውንቲ ዝገበሩ እዮም፣ ምስ ህዝቦም ኮይኖም ክውንቲ ዝገበሩ እዮም። ነዚኦም ከይተረፈ ከዒድዎም፣ ከዲዕዎም። ኣብዚ ክሓልፎ እዩ። ፈልጥዎ። ንኺድ ንቕድሚት፣ ንምጻእ ናብዚ ገጽና። ናይ G15 ስጉምቲ ተወሲዱ። ብድሕሪ እቲ ዝዓበየ፣ ብድሕሪ ናይ G15 ጋዜጠኛታት ምእሳሩ፣ እቲ ዝዓበየ ተረክቦ ዝመጸ እንታይ ነይሩ? ናይ 2013 ምንቅስቓስ ብወዲ ዓሊ ዝምራሕ፣ ኣብ እንዳ ዜና ከይዶም ዝኣትዉ ዝተቖጻጸሩሉ ኣብ ፎርቶ፣ ስርሒት ፎርቶ እዩ። ኣብዚ እውን እንተኾነ ኢሳያስ ኣይተሓበአን ነይሩ፣ ፈሊጥዎ ጸኒሑ። ምኽንያቱ ከዳዓት ስለ ዘለዎ ከምኡ። ንዑ ከዲኦም ከዓ ንበዓል ወዲ ዓሊ ከዲዖም ሰለስተ ብሎኮታት ከይኣተው ንወዲ ዓሊ ጥራሕ ኣብ ሓዊ እትዮም ምስ ብጾቱ ኣእዳዎም ዘርጊሖም ኮፍ ኢሎም። ንሱ እውን ስለ እትፈልጥዎ ኣብኡ ብዙሕ ክዛረብ ኣይደልን። ውግእ ናይ ባድመ ተጀሚሩ፣ ናይ ዶብ። ውግእ ናይ ዶብ ክጅመር ከሎ፣ ተወሪርና እዩ ዝብል ነይሩ። ተወሪርና እዩ ዝብል ነይሩ። ተወሪሩ ድዩ ወሪሩ ግን እቲ ናይ 2003 ዝተዋህበ ብይን ሽዑ ተራእዩ። ወራሪ፣ መን እዩ ተወራሪ ነይሩ ሽዑ ተራእዩ። ባድመ ካብ ቀደም ኤሪትራ፣ ናይ ኤሪትራ መሬት ብምዃኑ ተጋድሎ ሓርነት ኤርትራ ደም ኣፍሲሳትላ እያ። ኣብ ባድመ ክንተፋነን ከለና ምስ ህወሓት፣ ህዝባዊ ግንባር ደገፍቲ ኮይኖም መጺኦም ኣብኡ ዝተማረኹ እውን ነይሮም። ሬስኦም ዝተታሕዘ እውን ዝተረኽበ እውን ነይሮም። ውጽኢቱ ኸኣ ናይቲ ዝኸይድ ዝነበረ ዕግርግር፣ ባድመ ናይ ኤርትራ ምዃና ተኣማሚንናስ ተረጋጊጹስ ብዘተ ማለት እዩ። ባድመ ኣብ ትሕቲ ቁጽጽር ናይ ተጋድሎ ሓርነት ኤርትራ፣ ኣብ ትሕቲ ምምሕዳር ናይ ተጋድሎ ሓርነት ኤርትራ ኮይና ክትጓዓዝ ድሕሪ ምጽናሕ፣ ሕድሕድ ኲናት ምስ ተወልዐ፣ ነቲ ሕድሕድ ኲናት ሓገዝ እንተኾኖ፣ ንሓደ ኤርትራዊ ሓይሊ ንምጥፋእ፣ ምኽንያቱ ኤርትራዊ ሓይሊ ሓይሉ ስለ ዘይኮነ፣ ናቱ ስለ ዘይኮነ፣ ንምጥፋእ ደቂ ሓወቦኡ ጸዊዑ ኣትዩ። ባድመ ኸኣ ተረከብዋ ኢሉ ረኪብዎም ከይዱ። ቀዳማይ ከይዱ ካልኣይ ወራር ሰራር ተባሂሉ ዝጽዋዕ ከይዱ ተወዲኡ ኸኣ ተባሂሉ። ብኽብረት ክሕተት ከሎ እምቢ ኢሉ። ኣብታ ግዜ ንቡተፍሊቃ ጸዊዑ፣ ንዓ በጃኻ ኢለካ ረኣየለይ፣ ኣነ ክወጽእ ኣለኹ፣ ጠጠው ኣብልለይ ውግእ ዝበለሉ ግዜ እዩ ነይሩ። ሰራዊት ደኣ መኣስ ተደፊኡ? ሓይልታት ምክልኻል እኮ ኣይተደፍኡን። ሓይልታት ምክልኻል እኮ ኣይሃደሙን። ፍርቂ ለይቲ ከይዱ እዩ ሃያ ሰሓቡ ኢሉ ዝሰሓቡ። ንፋጹ ዶ ኣይኮነን ተቐልቂሎም? ሓይልታት ምክልኻል ኤርትራ ኣይተሳዕሩን። ህዝቢ ኤርትራ ኣይተሳዕረን ኣብታ ውግእ። መን ደኣ ተሳዒሩ? ኢሳያስን ደቂ መዛሙርቱን ተሳዒሩ። ብኽብረት ኮፍ ኢልና ንዘራረብ፣ ጉዳይና ንፍትሓዮ ክበሃል ከሎ፣ እምቢ። ካብቲ ሒዝካዮ ዘለኻ ውጻእ። እሞ ናበይ ክወጽእ ካብ መሬተይ? መሬተይ ካበይ ከም ዝኾነ ርእዩኒ እንዳበለ ኣሽሓት ምስምሳት እንዳገበረ ንመንእሰያት ኤርትራ ቀዚፍዎ። ኣብቲ ውግእ እቲ ናትና ክቕዘፉ ከለዉ ናይ ኢትዮጵያ እውን ኣይተቐዝፉን ማለት ኣይኮነን። ንሶም እውን ተቐዚፎም። ኣድላይነት ነይርዎ ዶ ኣይነበሮን? ንምንታይ ደኣ ከምኡ ገይሩ? ዕላማ ስለ ዝነበሮ። ንህዝቢ ኤርትራ ንኸንበርክኽ ይሰርሕ ስለ ዝነበረ። ንህዝቢ ኤርትራ ነታ ናጽነት እትበሃል ቃል ካብ ኣፉ ኣሽንኳይ ዶ ክነብረላ፣ ነጻ ኮይኑ ንክነብር፣ እታ ናጽነት ትብል ቃል ከማን ካብ ኣፉ ንኸየውጽኣ ይሰርሕ ነይሩ። ክጸልኣ ይሰርሕ ሰሪሑ። ዶብ ክሕንጸጽ ኣብ ቤት ፍርዲ ቅረብ ምስ ተባህለ ቀሪቡ። ተቐቢለዮ ኢሉ። እቲ ዘሰሓሕብ ዝነበረ ኣብቲ እዋን እቲ ኮፍ ኢልና ንዘራረብ፣ ህዝቢ ይተሓተት፣ ኣርቢትሬሽን ዶ በቲ ዲሲዥን ይኺድ ዝተባህለ ንዕኡ ኩሉ ኣብዩ እታ ዶብ ሓንጺጹለይ እንዳበለ ኸኣ ክኸይድ ጸኒሑ። ቅዋም ይተግበር። ኣብ ጸገም፣ ኣብ ውግእ ኢና ዘለና። ዶብና ከይተሓንጸጸ ቅዋም ኣይነተግብርን ኢና ክብል ድሕሪ ምጽናሕ፣ ሕጂ እቲ ኣብ መንጎ ዘሎ መዓት እንድዩ ጉድ ናይ ኢሳያስ፣ ንሱ ክገድፎ ክሓልፎ፣ መታን ግዜ ከይወስደልኩም ዝያዳ ኣብ ሕቶን መልስን ከነንውሖ ኢለ ስለ ዝኣምን፣ ናብታ ዓንዲ ርእስተይ ንክመጽእ። ኣብዛ እዋን እዚኣ ግን ዘብዘብ እንዳበለ ነታ ዶብ ከይተሓንጸጸ፣ ነቲ መመኽነይታ ከም መመኽነይታ ንህዝቢ ኤርትራ ከም ዶብ መመኽነይታ ገይሩ ህዝቢ ኤርትራ፣ መንእሰያት ኤርትራ ኣይወልዱ ኣይዝምዱ፣ ኣይ ንነብሶም ኮይኖም ኣይ ንስድራ ቤቶም ጠዊሮም፣ ሽማግሌታት ዓዲ ኣብ ዓድታት ክሞቱ ከለዉ ክሳብ ማዕረ ኣንስቲ ሬሳ ሒዘን ናብ መቓብር ክኸዳ ዝተራእየሉ እዋን። ነዚ እምበኣር ብመደብ ኢሳያስ ብመደብ ዝገብሮ ዝነበረ ደኣ እምበር፣ ሃንደበት ዝተረኽበ ነገር ኣይኮነን። እንታይ ደኣ ዓጢቑ ዝገብሮ ዝነበረ እዩ። ክሳብ ሕጂ ከኣ ገብራ ጸኒሑ። ሕጂ ደኣ እንታይ እዩ ሓድሽ ነገር ተረኺቡ? ዶብ ኣይተሓንጸጸን። ዶብ ኣይተሓንጸጸን እንዳበለ ንመንእሰያት ኤርትራ ኣብ ጉድጓድ ኣስፊርዎም። ንመንእሰያት ኤርትራ ኩነታት መሪርዎም ካብ ዓዲ ነፊጾም ንክወጹ ኣብ ዶብ ድራር ጥይት ናይ ህግደፍ ኮይኑ ካብ ዶብ ሰጊሮም ምስ ከዱ ከ ንብረት ናይ ራሻይዳ ኮይኑ። ራሻይዳ ጥራሕ ኣይኮነ፣ ኤሪትራውያን ከ ናይ ስግረ ዶብ ዝሰርሑ ዝነበሩ፣ ኣብ ሂውማን ትራፊኪንግ ዝንቀሳቐሱ ዝነበሩ ናይዚኦም ቀለብ ኮይኖም ካብኦም ሓሊፎም ከ በዓል ሲናይ ኮላሊቶም ክሽየጥ፣ በቲ ሓደ ምድረ በዳ እንዳረኣይዋ መሬት ኣብ ክልተ ተመቒላ ክትውሕጦም፣ ካብኡ ሓሊፎም ቀለብ ዓሳ ክኾኑ ውቅያኖስ ማእከላይ ባሕሪ። ከምኡ ኢሎም ክሳብ ሕጂ ከኣ ኣብ ስቓይ ይርከቡ ኣለዉ ኣብ ሊብያ። እቶም ዝሞቱ መይቶም፣ እቶም ክሰግሩ ዝኸኣሉ ውሑዳት ዕድለኛታት ሰጊሮም፣ ክሳብ ሕጂ እውን እንተኾነ ኤርትራውያን ኣብ ሊብያ ይሳቐዩ። ዋላ እቶም ኣብ ኢትዮጵያ ዘለዉ ስደተኛታት ናይ ስደተኛታት መሰሎም ኣይተሓለወሎምን። ተኣሲሮም ኣብ ኮንሰንትሬሽን ካምፕ ከምቲ ኣይሁዳውያን ብሂትለር ተኣሲሮምሉ ዝነበሩ ቦታታት ከምኡ ተኣሲሮም እዮም ዘለዉ እምበር ነጻነት የብሎምን። ነጻነቶም ኣይረኸቡን። ገንዘብ ከፊሎም ጉቦ ኣብሊዖም ጥራሕ እዮም ካብቲ መዓስከር ወጺኦም። ቁሩብ ንፋስ ከተንፍሱ ዝኸኣሉ እቶም ሰብ ዘለዎም ካልእ እዮም። እምበር ሰብ ዘይብሎም ኣብኣ ዝሳቐዩ ኣለዉ። ዓመታት ዝገበሩ ኣለዉ። እቶም ሰብ ዘለዎም ግን ወጺኦም ይሓልፉ እዮም። እዚ ኩሉ ብሰንኪ መን እዩ? ጠንቂ ናይዚ ኩሉ መን እዩ? ኢሳያስ እዩ። ህግደፍ እዩ። ምኽንያቱ እቲ ሕቡእ ኣጀንዳ ናቱ ኣብ መጨረሽታ ኣብዛ እዋን እዚኣ ብዘይ ስምምዕ ሄግ ኣብ ግብሪ ክንትርጉሞ ኢና፣ ስምምዕ ናይ ኣልጀርስ ኣብ ግብሪ ክንትርጉሞ ኢና ምስ በለ ቀዳማይ ሚኒስተር፣ ሓድሽ ቀዳማይ ሚኒስተር ናይ ኢትዮጵያ ዕልል እንዳበለ እዩ ተቐቢሎ። ንህዝቢ ኤርትራ እውን ኣይገለጸሉን ብልክዕ። ከምዚ ክገብሮ ዝግብኦ ቅድሚ ሕጂ ገሊጹ ይፈልጥን እዩ፣ ሕጂ እውን ክገልጽ ኣይክእልን ኢና። ትጽቢት እኳ ኣይነበረንን ኣነ። ህዝብና እውን ኣይተጸበዮን ዝኸውን። ክጽበዮ እውን ኣይክእልን እዩ፣ ባህርያቱ ስለ ዝፈልጦ። ከምዚኣ ገይሩ እምበኣር እንዳጎየ ዑስማን ሳልሕን የማነ ማንክን ንኣዲስ ኣበባ ከይዶም ከም ዝበጽሑ፣ ብድሕሪኡ ከኣ ንሱ ከይዱ ኣብኡ ዝተራእየሉ ኩነታት ኩላህና ናይ ቀረባ ተዘክሮ ስለ ዝኾነስ ንፈልጦ ኢና። ኣፍ ልቡ እንዳሃረመ ክሰራሰር ዝተራእየሉ፣ ብየእዳዉ ክስዕሞ ከሎ ነቲ ህዝቢ፣ ኣብ ኤርትራ 27 ዓመት መዓልቲ ናጽነት ተባዒሉ፣ እቲ መዓልቲ ፍሽኽ ክብል ኣይተራእየን ኢሳያስ። 27 ዓመት መዓልቲ ሰማእታት 20 ሰነ ተኸቢራ፣ ሓንቲ መዓልቲ ንሓንቲ ንገለ ንጣር ንብዓት ከማን ኣይጸረገን ካብ ዓይኑ። ኣብ ኣዲስ ኣበባን ኣብ ሃዋሳን ግን የስ ይነብዕ ነይሩ። ነቢዑ። ካብ ምንታይ ነቢዑ? ታሕጓስ። እታ ዝደልያስ በጺሐያ፣ ተዓዊተ ኣለኹ ህዝበይ። ካብ ንግሆ ተላኢኹዋ ዝመጸ እተግብራ ኣለኹ ኢሉ ስለ ዝኣመነ፣ ኣተግቢረያ ኢለ ምስ ስለ ዝበለ፣ ንዓይ ኣምጺኡ። ነቢዑ፣ ተሰራሲሩ፣ ስሒቑ፣ ናይ ምስዓም ምልክት በእዳዉ ኣጽጊብዎ ነቲ ህዝቢ። ካብኡ ሓሊፉ ዶብ ኣየድልየናን እዩ። ነዚ ህዝቢ እዚ ክልተ ህዝቢ ኢሉ ዝኣምን ኣካል ተደኣ ኣልዩ ኮይኑ፣ ነቲ ሓቂ ዘይፈልጥ እዩ ክብል እዩ ዝሰምዕ ኢሳያስ። ሕሉፍ ሓሊፍዎ፣ እዚ ህዝቢ ዕድለኛ እዩ ከምዚ ዝኣመሰለ መራሒ ክረክብ። ኣነ ኸኣ ምሉእ ስልጣን ሂበካ ኣለኹ፣ ምርሓና፣ ውክልና ወሲድካ ኣለኻ። ንስኻ ኢኻ ሎሚ ትመርሓና ኢሉ እውን ስልጣን ናይ መሪሕነትን ሂቡ። ስልጣን ናይ ምሃብን ዘይምሃብን ናይ መን ሓላፍነት እዩ? ናይቲ ተሰውን ንደቁ ኣሕሊፉ ዝሃበን ህዝቢ ኤርትራ እዩ። ኣቦ ወንበር ናይ ህግደፍ ግን ሕፍር ከይበለ ሓላፍነት ሂበካ ኣለኹ ምርሓና ኢልዎ። እቲ ዝገደደ እንደገና ከዓ ናዚ ኩሉ ግዜ ካብቲ ዝኸፍአስ ዝበኣሰ እንዲ ዝመፅእ ጎንደር ከይዱ ኣብ ጎንደር ከይዱ ቀብሪ ናይ ኣቦሓጎይ ክሪኦ መፅእ ኢልዎ። ድሕሪ ሕጂ ኣነ ኣሪገ ኢሉ ኣብ ባህር ዳር። ንዓይ ዝፅበዮ ስልጣን ወይ ሓላፍነት የብለይን ድሕሪ ሕጂ። ነዚ ህዝቢ እዚ ከም ኣብይ ዝኣመሰለ መራሒ ገዲፈሉ ክኸይድ ከለኹ ግን ስኽፍ ኣይብለኒ፣ ዘጠራጥር ስግእ የብለይን፣ ሕጉስ እየ። ነየናይ ህዝቢ እዩ? ብባህላ ናይ ኢሳያስ ኢና ክንኮርዕ። ስፔኩሌት ኣይኮነን። ኢሳያስ ወኪል ናይ ህዝቢ ኤርትራ ኮይኑ እዩ ከይዱ። በቲ ከምቲ ንሱ ዝኣምነሉ ማለት እዩ። ባዕሉ ዝወሰዶ ውክልና ኣለዎ እንጂ ከምኡ ኢሉ እዩ ከይዱ። ንህዝቢ ኤርትራ ንኽመርሕ ንኣብይ። ኣነ ድሕሪ ሕጂ ዕድመ የብለይን፣ ኣሪገ እየ፣ ዓብየ ዘለኹ። ንዓኻ ንኸማኻ ዝኣመሰለ መራሒ ገዲፈዮ ክኸይድ ከለኹ፣ እዚ ህዝቢ እዚ ግን መጣዓሲ የብለይን፣ ሕጉስ እየ ኢሉ። ኣብ መጨረሽታ ክበጽሕ ከሎ እቲ ክሕደት፣ እቲ ክሕደቱ ኣግሂዱ ከም ጸሓይ ንግሆ። ብዛዕባ የካቲት ከምኡ ገይሩ ይብርህዎ እቲ ዕላማ ናቱ ካብ መጀመርትኡ ብንግሆ እንታይ ገይሩ ከም ዝወፀ ኢሳያስ። ሕጂ ኣጀንዳ ኢሳያስ እዚ ኩሉ ካብ ጸገማት እንዳፈጠረ ካብ መፀ ኢሳያስ ንዓና ከ እንታይ እዩ ዝምህረና? ንሕና ክንመሃሮ ዝግብኣና ካብዚ እንታይ እዩ? ንሕና ከም ኤሪትራውያን ኣብዛ ሰዓት እዚኣ ከም ኤሪትራውያን ደጋፊ ዶ ደላይ ፍትሒ ተባሂልና እንፈላለየሉ ሰዓት ኣርቲፊሻል ዶብ እዩ ዝተባህለሉ መዓልቲ ኣብቂዑ እዩ። ዶብ ኣየድልየናን እዩ ዝበለሉ መዓልቲ ኣብቂዑ እዩ ፍልልያትና። ስለዚ እዚኣ እያ ተዓድልና፣ ሎሚ እያ ተዓድልና። ንሕና ከም ኤሪትራውያን ደጋፍን ተቃዋምን ከምቲ ንብሎ ክንሰሓሓብ ወይ ተተፋኒንና ክንሓልፍ፣ ኣብ ሓዘንና ከይመፁና ኣብ ሓዘንና እዮም ክንሓልፍ ክንተርፍ ዘይከውን እዩ። ብቐደሙ ብሰንኪ ፖለቲካዊ ፍልልይ ኣረኣእያ እቲ ሕብረተሰባዊ ርክክባትና፣ ማሕበራዊ ህይወትና ክፈላለ ኣይግብኦን እንዲ ነይሩ። ግን እንታይ ገበ ካባና ዓያሹ ነርና ክንህሉ ንኽእል ዝነበርና ክንህሉ ንኽእል ኢና። ካብኦም እውን ዓያሹ ዝነበሩ ክህሉ ይኽእሉ። ኩሉ ክብል ኣይክእልን። እምበኣር እዛ እዋን እዚኣ ንኹላህና ብማዕረ ትብጽሓና። ኤሪትራዊት ፖለቲካዊ መንነት ተሃሉ ዶ ኣይተሃሉ? ልኡላዊት ኤሪትራ ተሃሉ ዶ ኣይተሃሉ? ዝብል ሕቶ ኣብ ነፍሲ ወከፍና ክሓድር ዘለዎን መልስኻ ክንምልሰሉ ዘለና ጉዳይ እዩ። ክሳብ ሕጂ ጸጊምና ዝጸንሐ ወይ መሰናኽል ኣብ ታሪኽ ህዝቢ ኤርትራ ብኣውራጃ ተባኢሱ ይፈልጥን፣ ብሃይማኖት ተባኢሱ ይፈልጥን፣ ብዓሌት ተባኢሱ ይፈልጥን። ፖለቲካዊ ውግእ ሕድሕድ ኲናት ተኻይዱ። ዓሌታዊ ግን ኣይኮነን፣ ሃይማኖታዊ ኣይኮነን፣ ኣውራጃዊ ኣይነበረን። እዚ ካብ ዘይነብር እምበኣር ተባኢሱን ተጋዳሊ ዘይፈልጥ ህዝቢ ኢሳያስ ከኣ ንዓኹም ከጥፍኣኩም እየ ዓጢቐ ነይረ፣ ሕጂ ከኣ ኣጥፍኣኩም ኣለኹ ካብ በለ፣ ዝሓለፈ ጌጋ ንውሰዶ። ካብዛ ሰዓት እዚኣ ጀሚረ ኣነ ዝብላ ማለት እዩ ወገን። ከምኡ ካብ ዝብል ካብታ ንደመር ዝበለላ መዓልቲ እምበር፣ ካብዛ ሰዓት እዚኣ ምስ ህዝበይ ኮፍ ኢለ ከምዚ ኢለ ክዘራረብ ዕድል ካብ ሰዓት እዚኣ እዛ ደገፍትን ተቃወምትን፣ ደገፍትን ደለይቲ ፍትሕን ትብል ቃል ክትጠፍእ ደልየ። ምክንያቱ ኤርትራ ናይ ኩላትና እያ። ንሓደ እንትቐርቦ ንሓደ እንትርሕቆ የብልናን። ኤርትራ እንተ ደኣ ጠፊኣ ንሕና እውን ምስኣ ኢና ንጠፍእ። ኩላህና። እዚኦም ደገፍቲ እዮም ነይሮሞ ክብሉ፣ እዚኦም ተቃወምቲ እዮም ነይሮሞ ከጥፍኣዮም ኣይትብልን። እታ ዘለናያ መድረኽ፣ ህግደፍ ፈጢሩልና ዘሎ መድረኽ ክንጥቀመላ ክንክእል ኣለና። ሎሚ እያ ሓወይ ሓብተይ ንበሃለላ። ዝሓለፈ ጌጋታትና ንእርመላ። ሎሚ እያ ናይ ሓባር ጸላኢና ለሊና ሓደ ኢድን ጓንትን ኮይንና ክንሰርሓላን ክንጎየላን ዝግብኣና። እምበኣር እቲ ኣብ ኢድና ዘሎ ዕድል ባዕላህና እንውንኖ ስለ ዝኾነ እዩ። ኣርእስቲ እውን ከማኣ ገይረ ዘምጻእኩ። ባዕላህና እንውንኖ ኣብ ኢድና ዘሎ ናትና ድልየት ዝውስኖ ሓድነት ኤርትራውያን ምርግጋጽ ስለ ዝኾነ ነዚኣ ሃየ ንዕጠቐላ። ንነብስና ነድሕን። ኣነ ንሓንቲ ክሰርሕ ሕጂ ንነብሰይ ከድሕን ዝሰርሕ መጀመርያ ፖለቲካዊ መንነተይ ንኽዕቅብ እየ ክሰርሕ እምበር ህዝበይ ተበልኩ ኣነ ካብኡ ነፃ ዝተፈለኹ ሰብ ኣይኮንኩን፣ ኣካሉ እየ። ስለዚ ነብሲ ወከፍና ናይ ነብስና ንግበር። ናይቶም ዝሓለፉ ስውኣትና ሕድሪ እነኽብረላ መዓልቲ ኣኺላ እያ። ሕድሪ ስውኣትና ኣብ ግብሪ እንትርጉመሉ መዓልቲ ኣኺሉ እዩ። ሎሚ ናብዚ ናብቲ ዘብል ኣይኮነን። ዕድል እውን ዝህብ ኣይኮነን። ልክዕ ኣብ ከምታ ናይ G15 ኣብ በዓል ወርሒ 3 እታ መጨረሽታ ተኣካቢ ኣኼባ ገዲፎም ምስ ወፀ ኣብታ ግዜ እቲኣ ንሓደ ሓው ካብቶም ናይ G15 ኣባላት ማለት እዩ፣ ስማዕ ዝሓው ምስ ሓውኻ ትራኸብ ዶ ኢሉ። እወ እራኸብ። ወትራኸብ ተደኣ ኮይንካስ እዛ ግዜ ሎሚ እያ ትጥዕሞም። ሓይሊ እንተ ደኣ ኣሎ ኮይኑ፣ ዝተኣማመኑሉ ሓይሊ እንተ ደኣ ኣለዎም ኮይኑ፣ ሎሚ እዮም ስጉምቲ ክወስድሉ ዘለዎም። እንተዘይኮይኑ፣ ሓንቲ መዓልቲ ውዒሎም ለይቲ ክሓድሩ ከለዉ፣ ዕድል ንኢሳያስ እያ ትወሃብ ዘላ እዩ። ንዑ እዮም ዝህብዎ ዘለዉ። ከይኣሰሮም ከሎ ጌና ካብታ ኣኼባ ገዲፎም ምስ ወጸ። እዚኣ ኢሉ። ኣላ እዚ ከዓ ጀብሃ ትብልዎ እዩ፣ ተውርይዎ እዩ ኢሉ ምሽ ኣብቲ እዋን። ኢልካ ኢልዮ፣ ሕራይ፣ ቴንክ ዩ። ተኺኢልካ ግን፣ ደሓን ንዓይ ጽቡቕ ኣይተስማዓኒ። ንስኻ ግን፣ እቲ መልእኽቲ ሲ ካባኻ ንላዕሊ ኣሚኑ ክዛረቦ ዝኽእል የለን። ካባኻ ንላዕሊ ኣሚኑ ክሰምዖ፣ ክምልሸሉ ወይ ሓሳብ ክቕበለሉ ዝኽእል ሰብ ከኣ የብሉን። እሞ ንሓውኻ ዛረቦ። እታ መልሲ ኸኣ ከምታ ዝበልኩ ኮይና። ምስ ኮነትከ? ምስ ተኣስሩ? ንሂታ። እታ ሓንቲ ገብሮም ሕጂ ከውፅኦም ኢሉ። ድሓር መጨረሽታ ቀስ እንዳበለ፣ ቀስ እንዳበለ ንሱ ኣብ ምድላይ ናይ ፍትሒ ኣትዩ። ሕጂ እንታይ ንምባል እዩ? እታ ግዜኣ ሕጂ እያ። ሕጂ እውን እንተ ደኣ ዕድላት ንሕና ህዝቢ ተጠርኒፉ ሓደ ኢድን ጓንትን ኮይኑ ብሓንቲ መልሓስ ዘይተዛሪቡ፣ ኢሳያስ እታ ዝደልያን ዝሓልማን ብንግሆ ዝወፈረላን ዕላማ ንኽትግብራ ዕድል ክንህቦ ኢና ማለት እዩ። እምበኣር ኢሳያስ ዕድል ክረኽበሉ ዝኽእል ብኮታት ኩሉ ንዕጸዎ። ኩሉ ንዕጸዎ። ኣብዛ ግዜ እዚኣ ኔርሊ እስኪ ትቢ ፐሲሚስቲክ ክኸውን 80 ካብ ሚእቲ ነዚ ኢሳያስ ዝኸዶ ዘሎ ከይዲ ዝቕበል የለን። ንጠርነፍ። ንጠርነፍ። ሓንቲ ቃል ንኹን። ድልየትና ንዓለም ነቃልሓሉ። እንታይ ከም ዝኾነ ድልየትና ብዘይ ስክፍታ ንዓለም ነፍልጦ። ነቶም ውሽጢ ዘለዉ፣ ነቶም ዋናታት ለውጢ፣ ዕጡቓት ኣሃዱታት ናይ ሓይልታት ምክልኻል፣ ነቲ ሰላማዊ ህዝቢ ዓዲ ዘሎ ከይጽሕፍ ዝተኣስረ፣ ከይጎይ ኣብ ኣእጋሩ ሰንሰለት ዝተኣስሮ፣ ከይዛረብ መልሓሱ ዝተለጉመ፣ ቃል ኩኖ፣ ኣጆኻ ንበሎ፣ ንፍርሂ ከም ስዕራ ንግበሮ። ሎሚ መዓልታ ፍርሂ ትሰዓረሉ። ፍርሂ እንተ ደኣ ተሳዒራ ካብ ህዝብና፣ ካባና፣ ካብ ከብድና እንተ ደኣ ንፍርሂ ኣውጺእናያ፣ ድላይና ክንረክብ ኢና። ከም ህዝቢ ኤርትራ፣ ከም ህዝቢ ኤርትራውያን ኮይንና ክንነብር ኢና። ስለዚ እዚኣ እያ እታ መዓልቲ። ካብ ሕጂ ዝጥዕም ንኽንጥርነፍን ይቕረ ቅረ ንኽንበሃልን፣ ናይ ዝሓለፈ ሓሊፉ እዩ፣ ማይ ውሰዶ፣ ውሕጅ ውሰዶ ንኽንብል፣ ካብ ሕጂ ግን ንደንድሎ። ውሕጅ ንገድቦ ንኽንብል፣ እንደገና እውን ማይ ንኽንረኽበሉ ሕጂ ኢና ክንግድብ ዘለና። ሕጂ ኢና ክንሰርሕ ዘለና። እምበኣር ኣብዛ እዋን እዚኣ ኣነ ዝጠልብ ካብ ነብሰይ ጀሚረ ኣለኹልካ ሃገረይ፣ ኣለኹልካ ህዝበይ። ንነብስና ካብ ሎምስ ዓጢቐ ተሲአ ኣለኹ ንብል። ናይ ምንታይ ቂምታን ቂምን ቅርሕንትን እዩ? ንዓ ሓወይ፣ ወዲ ሃገረይ፣ ትማሊ መዋድቕተይ፣ ሎሚ እውን መዋድቕተይ፣ ጽባሕ እውን መዋድቕተይ። ከምቲ ሓደ ኢድን ጓንትን ኮይንና ዘምጸናያ እዛ ሃገር፣ ልኡላውነታን ክብረታን ከም ትረክብ ዝገበርናያ፣ ኣብ ምሉእ ዓለም ዘፍለጥናያ፣ ሕጂ እውን እንተኾነ ነዚኣ ንዓቅባ። ነፍሲ ወከፍና ኣለኹልኪ ነብሰይ፣ ኣለኹልካ ሃገረይ ክንብልን፣ ሰብ ከኣ፣ እቶም ጓኖት ከኣ፣ ዋእ፣ ኣንታ እዛ ሃገር ሰብ ኣለዋ እምበኣር ኣይዓነወን እቲ ህዝቢ እምበኣር፣ ርእሱ ኣየድነንን ኣለዋ ሃገር ነብልዋ። እዚኣ እንተ ደኣ ሓሊፋትናኸ፣ ዘንጸላልወና ዘሎ ዝበልክዎ፣ ዘንጸላልወና ዘሎ ሓደጋታት ዝበልክዎ ሕጂ ኣውሃቱ። ዘንጸላልወና ዘሎ ሓደጋታት ቀሊል ኣይኮነን። ምኽንያቱ ንድሕሪት ምልስ ኢልና እንተ ደኣ ርኢናዮ፣ ኤርትራ ከም ሃገር ዝተፈልጠትሉ ኣብ 1900፣ ኣብ 1800 90 ገለ ንበሎ ደሓን፣ እቲ ቁጽርታት ዘበልክዎ ደሓን ኣይትቕየሙኒ እንተኾኑ። ኣሉላ ምስ ጥልያን ክፍርም ከሎ፣ ኖ፣ ሶሪ፣ ኣሉላ ኢለ፣ ምኒልክ ምስ ጥልያን ክፈራረም ከሎ ኢትዮጵያውያን ኣይወከልዎን። ባዕሉ እዩ ስልጣን ተጠቒሙ ንጥልያን ካብ መረብ ምላሽ ናትካ፣ ካብኡ ናብዚ ዘለኻ ንዓይ ግደፈለይ ዝብል። ኤርትራውያን እውን ኣይነበርናን ኣብቲ ስምምዕ። ጥልያን እዩ ተወዓዒሉ ወዲእዎ እቲ ጉዳይ። ሕጂ እውን እምበኣር ኣካይዳ ኢሳያስ ክመዝን ከለኹ፣ ክሪኦ ከለኹ፣ ኣነ ብወገነይ በታ ድኽምቲ ዓቕመይ ማለት እዩ፣ ዝበጽሖ መደምደምታታት ኣለኒ። እቲ ዝበጻሕኩ መደምደምታታት ከኣ ብዙሕ ስለ ዘስግኣኒ፣ ግን ህዝቢ ኣለዋ እዛ ሃገር ከኣ ስለ ዝብል፣ ስለ ዝተኣማመን፣ ካብ ምዝራቡ ወይ ካብ ምጥቃሱ ክቑጠብ እየ። ንዓሻ ንኣምተሉ። ክንደይ እርብሓሉ፣ ክንደይ ከይፈልጦ፣ ንለባም ንኣምተሉ፣ ክንደይ ከይስሕቶ ስለ ዝኾነ፣ ንሱ ተረዳዲእና ኣለና በሃላይ እዩ። ሞት ዘንጸላልወና ዘሎ ሓደጋታት ብዙሕ እዩ። ብዙሕ እዩ። ዶብ ክሕንጸጽ እዩ ምስ ተባህለ፣ ህዝቢ ኤሪትራ መሬት ጠፍጢፉ እዩ ተመስገን ኢሉ፣ ንኣምላኽ ኣመስጊኑ። እቲ ኣብ ዓዲ ዘሎ እገዳ ክለዓል እዩ ምስ ተባህለ ኸ፣ ሎሚ ኢና ዝጠፋእና ኢሉ ኣውያት እዩ ገይሩ። ምኽንያቱ እቲ እገዳ ንህዝቢ ኤርትራ ኣይኮነን ነይሩ፣ ንጉጅለ ናይ ኢሳያስ እዩ። እገዳ ኸኣ ተላዒሉ። ህዝቢ ኤርትራ ሎሚ ጠፋእና ኢሉ። ምኽንያቱ ነታ እገዳ ፈሪሁ ቁሩብ ኣፍኩስ ኣቢልዋ ነይሩ ነታ ገመድ እዩ ዝብል እቲ ህዝቢ። ሕጂ ግን መሊሱ ከትርራ እንድዩ ደኣ ብሰንክና ዘይተኣገደ፣ ከይተኣገደ ስለ ዝጸንሐ። ብተግባራቱ ጥራሕ ተኣጊዱ ስለ፣ በቲ ግዳማዊ ተግባራቱ ስለ ዝወረዶ፣ ወሪድዎ ስለ ዝነበረ እቲ እገዳ፣ ሎሚ ንዑ ካብ ኣልዓሉሉ ኣጸቢቑ እቲ ልዕለና ኣውሪድዎ ዝነበረ እገዳ ከትርሮ እዩ፣ ጎዳጉዲ ክኳዓት እዩ። ሓድሽ ቤት ማእሰርትን ብባርካ በዓል ተኾምቢያ ተሰሪሑ ኣሎ ይበሃል። እዚ ከኣ ነጸብራቕ ናቱ እዩ። ዩኒቨርሲቲ ኣይኮነን ሰሪሑ። ሕጂ ከኣ ሸነኽ ተኾምቢያ ቤት ማእሰርቲ ኳዒቱ እዩ። ትሕቲ መሬት፣ ኣንደርግራውንድ፣ ኳዒቱ ኣሎ። ኣዳልዮም ኣለዉ ቤት ማእሰርቲ። ንመን ከእትወሉ ኣይደልን። ኣነ ካብ ኤርትራ ወጻኢ ብዛዕባ ዝኾነ ክዛረብ ኣይደልን። ምኽንያቱ ብዛዕባ ጉዳየይ፣ ብዛዕባ እንታይ ክገብር ኣለኒ እየ ዝብል ዘለኹ እምበር፣ ብዛዕባ ናይ ጎረቤተይ ዋላ ብዛዕባ ማዕዶ ዘለዉ፣ ብስግር ባሕሪ ዘለዉ እንታይ ይገብሩ ኣለዉ፣ እንታይ ክገብሩ እዮም ዝብል ኣተሓሳስባ ክሕብር ኣይደልን። ናተይ ዕዮ ገዛይ ክሰርሕ ኣለኒ በሃላይ እዩ። ዕዮ ገዛና እንተ ደኣ ሰሪሕና፣ ንኹሉ ክንምልስ። ዕዮ ገዛና እንተዘይሰሪሕና ግን ኣብ ሓደጋታት የንጸላልወና ኣሎ። ካብዚ ሓደጋታት ንኽንወጽእ ሓደ ንኹን፣ ኢድን ጓንትን ንኹን ሒዝና ንጸላእትና ነርሕቆም። እዚኣ ክብል ሕጽር መታን ከብሎ ኣንዊሐዮ ኣለኹ መስለኒ። ከይነውሐ እምበር ብዙሕ እዩ ነይሩ ዝሓዝክዎስ፣ ግን መታን ከይነውሕ ኣብ ሕቶን መልስን ክንኣቱ ዝሓሸ እየ ዝብል። ብዙሕ ግዜ ወሲደልኩም እየ፣ ጽን ኢልኩም ዝሰማዕኩምኒ የመስግነኩም። ጽቡቕ ናይ ክትዕን ናይ ምርድዳእን ናይ ምምይያጥን ግዜ ክገብረልና እንዳተመነኹ፣ ኣነ መጉልሕ ድምፂ ነፃ ክብለኩም ማለት እዩ። የቐንየለይ። ሓይሊ መንእሰይ ወፂኻ ኣቶ፣ ወፂኻ ኣቶ ሓይሊ መንእሰይ። ኦኬ፣ ያ፣ ካብኡ ያ፣ ሓንሳብ ዓቕሊ ጌርና ንጸበ እሞ። ሕጂ፣ ሙሴ ኣብኣ ከለኻ ከማን እታ ማይካ ብጣዕሚ ተጸሚማ እያ እታ ህዝበይ እምበር፣ ሽሽ፣ ብዙሕ በዚሓ ኣላ። ከም ገለ ግበራ ተናኽፋ ኢኻ። ያ። ቁሩብ እቲ ድምፂስ እንድያ ከም ገለ ተኣሽሙ ኮይኑ ነይሩ፣ ንጹር ኣይነበረን እያ። ተናኽፋ ከለኻ ተትሪኣ ጽቡቕ ነይሩ። እወ። ከመይ ኣላ ሕጂ ገዛና እስከ? እወ፣ ጽቡቕ ገለ እንዳበልኩም ኪዱ። ኖ፣ ኖ፣ ኮምፒውተር ኣይኣረገትን። እንታይ ኮምፒውተር ከኒ ኣስናን ትውድእ ድያ? ብስና ትናኸሰሉ። እስከ? ከመይ ኣሎ ሕጂ? እወ፣ ድምፂ ጽቡቕ ኣሎ ሕጂ። ሕጂ ሓይሽ ምሽ ሓቀይ? እወ፣ ጽቡቕ ኣሎ ብሉኻ ኣለዉ ሕጂ። ለውጢ ወላ ሓንቲ የለን፣ ግን እታ ሎክ ክገብራ ገይርያ ዝነበርኩ ንዓ ጥራሕ እየ ፈቲሐያ። ሕጂ ጸቒጠ እየ ዘለኹ። እታ ሎክ ፈቲሕካ ደኣ ከተረብርበካ ሙሉእ መዓልቲ ማይክ። እወ፣ ከተረብርበን ሓንቲ ጻብዕቲ ከተለቅሐኒ። ግርም ዕራድ ጸገም የለን። ጻብዕቲ ኩሉ መሓሪ ክንሰደልካ ኢና ተረፍ ዘለዎ። ሓይሊ መንእሰይ፣ ኣብኣ ከሎ ዶ ኣውፂኣቶ ኣዕሪራቶ? እስከ በሉ እቶም ኣብቲ ርእይቶ። ኦኬ፣ ሓይሊ መንእሰይ ኣይተመለሰን፣ ገና ኣይተመለሰን። ኣውፅኣትኒ እንድያ፣ ዋላ ንዓይ ከ ኣውፅኣትኒ። ኦኬ፣ ሓይሊ መንእሰይ እንድሕር መፂኻ ኮንካ ሓንሳብ፣ ናይ ሓወይ ኣብ ቁም ነገር ክንኣቱ። ኣይመፀን። ኦኬ፣ እስከ ሕቶ ፅናሕ እሞ በል፣ ሬድ ኦፍ ገብረልካ እውን ሓድነት። ሕራይ ዝሓብተይ ሓድነትና የቐንየለይ። ከመይ ኣምሲኺ? ትሰምዓኒ ተለኻ ጸገዘኣብ ሓወይ ሓደ ሓደ በለኒ እስከ። ትሰምዓኒ ተለኻ ፍትው ተኽለ፣ ሓንቲ ደቂቕ ሰላም ኢለ ክወርድ እየ ሓብተይ። ኣነ ፍትው ኣብ ትሰምዓኒ ዘለኻ። ኦኬ፣ ከመይ ኣለኻ ምስ ስድራኻ ዝሓወይ? ስለዚ ናይ ቀደም ብጻየይን ሓወይን፣ እዚ እቲ ሒዝካ ዘለኻ ናይ ብሓቂ ዘሐጉስ እዩ። እንታይ እዩ፣ ንስምረት መተካእታ ኣይብላን እንዳልካ እንዲኻ መጺኻ፣ ኣብቲ ደንበ ዝዓበናሉ ከምኡ ኢልና እንዲና መጺና። ስለዚ ሕጂ እውን ቀጽሎ፣ ከምኡ ኢኻ ትዝምር ዘለኻ፣ ናይ ብሓቂ ፈላይ ኣይብልናን። ስለዚ ከነረድእ እምበሪ፣ ናይ ብሓቂ ክንጻወር እምበር፣ ቀደም ከምኡ እንዲኹም ምሂርኩምና፣ ከምኡ እንዲና ተማሂርና። ስለዚ ቀጽሎ እየ ክብለካ ዝደሊ። ኣብኣ ጽቡቕ ኣላ። ደቀይ ጽቡቕ ኣሎ ኢሎም፣ ኩሎም ጽቡቓት ብርሃን ሰብር የቐንየለይ። ሰላም በለለይ ንበዓል ዕዋዝጊ ንኩሎም ማለት እዩ፣ ንኩሎም ብጾትና። ስለዚ ደስ ኢሉኒ ናይ ብሓቂ ዝሓወይ፣ ሕቶ ይብለይን ሎሚ። ስለዚ፣ የቐንየለይ ሓድነትና ሓፍተይ፣ የቐንየለይ። ብጣዕሚ ዝፈትዎ ብጻየይን ሓወይን እንድዩ። ስለዚ የቐንየለይ። ከምዚ ኢና ሓሊፍናዮ፣ ንስምረት መተካእታ ይብላን እንዳልና ኢና ሓሊፍና፣ ከምኣ ከዓ ሒዝዋ ኣሎ። ስለዚ የቐንየለይ። ሕድሪ ጀጋኑና፣ ማይክ ንዓኹም። መርሓባ ፍቱይ ወዲ ተኽለ። ቃልካ ምስማዐይ ብጣዕሚ ሕጉስ እየ። ሓፍታ እንታይ ገይረ ወሪድኒ በዛ ድኽመት እታ ገለ ዶ ኾነ በልኩ ትኸውን፣ ሰማዒ ዶ ኾን ረክብ ካብ ምባል ተዘይኮይኑ፣ መማህራን ደኣ መሊኦም እንድዮም፣ ኩሎም እኮ መማህራን እዮም ዘለዉ። ስለዚ የቐንየለይ፣ ንስድራኻ ሰላም በለለይ። ታንኪዩ። ተመሊሰ ኣለኹ፣ ገዛና እስማዕ ኩሉ ተስፋ ገብር፣ ረብሻትኩም ጸኒሓ። ታንኪዩ ጋሻና ጸገዘኣብ ዮሃንስ። ኣብ ናይ ሕቶ መደብ ኣቲኹም ጸኒሕኩም መስለኒ። ኣይ ቲንክ ገዛና ኣብ ሕቶ ኢና ዘለና። መደብ ናይ ጋሻና መግለጺ ወዲኡ እዩ። ካብዚ ቀጻሊ ናይ ሕቶታት መደብ እዩ ዘሎ። ኣብዚ ክበና ዝጸንሐ እንተበጊስኩም ንሕቶታት ጋሻና ከተቕርቡ። ሕቶ ሓይመንስን እቲ ኣነ ኣብ ሽፉን ከም ዕፉን ሲ ብሽፉን እየ ገዲፈዮ ዘለኹ እቲ ጉዳይ። ንሱ ከዓ ንምንታይ እየ፣ እቲ ካብ ክንወፅእስ እንታይ እንዳለና፣ ከመይ ጌርና ኢና ክነቕርብ ዘለና ዝብል ሕቶታት ከም ሕቶ ክቐርብ እሞ ክንረዳድኣሉ ስለ ዝደለኹ እየ። ስለዚ ካብቲ ዘቕረብክዎስ ዳርጋ ሓደ ርብዒ ኣምፂኤ ዘለኹ እምበር፣ እቲ ኣዳልየ ዝነበርኩ ኣርእስትስ፣ ከም ዝበልኩኻ ዳርጋ 25 ካብ ሚእቲ ሸፊነ። ኦኬ፣ ታንክ ዩ ጋሻና። እወ፣ ደሓን ከም ፍታሕ ከማን ሓደ ካብቲ ዓበይቲ ሓደጋታት ኣንጸላልዩና ዘሎ፣ ካብኡ ንኽንድሕን ወይ ከዓ ነዚ ሓደጋታት እዚ ክንዕወተሉ፣ ኣብ ክንዲ ስድዕወተልና እንታይ ኢና ክንገብር ዘለና? እንታይ ኣሎ እዩ እቲ ንሕና ናይ ብሓቂ ብሕጽር ዝበለ ዘለና ዕድላት፣ ነዚ ሓደጋታት እዚ ክንጥቀመሉ ንኽእል ይኸውን ትብሎ? ካብቲ ዕድላታትና ተጠቂምና ነየናይ ዓይነት ሓደጋታት ንኣብነት ዘንጸላልወና ዘሎ ንኽእል ክቡር ሓው? ኦኬ። እቲ ሓደጋታት ኮንዲ ብዙሕ እዩ ዘሎ ሓደጋታት። መሬትና መጀመርያ እቲ ሓደጋታት፣ ካብቲ ሓደጋታት ዘሎ እንታይ እዩ? ባሕርና ተኻርዩ ኣሎ ወይ ተሸይጡ ኣሎ። ወደብ ዓሰብ ካብ ቁጽጽርና ወጻኢ እዩ ዘሎ። ኤርትራዊ ወደብ ኣይኮነን፣ ናይ ኢማራት ወደብ ይኮን ዘሎ ወይ ናይ ስዑድያ። ስለዚ እቲ ቀንዲ ጸገም ኣብቲ ከባቢና ዘሎ ማእከላይ ምብራቕ ተዳሪእና ኣብ ምንታይ ኩነታት ትርከብ ኣሎ? ኣብ ማእከላይ ምብራቕ ክንደይ ትኽፈል? ኣብ ሰለስተ፣ እስራኤል ንበይና ዘላ እያ። እቶም ካልኦት ከዓ ፕሮ ስዑድያ፣ ኣንጻር ስዑድያ ዝኾኑ ከዓ ካብ በዓል ኢራን ጀሚርካ ንየመን፣ በዓል ቀጠር፣ በዓል ሱርያ፣ እቶም ዝተረፉ ኩሎም ምስ ስዑድያ ዘለዉ እዮም። ካብ ምስሪ ጀሚርካ። እምበኣር እዞም ኣካላት እዚኣቶም ነቲ ብኣሜሪካውያን ክዕወት ወይ ምዕራባውያን ክዕውትዎ ዝደልዩ ቀዳማይ ነገር እንታይ እዩ? ባዕሎም ዝፈጠርዎ ናይ ኣኽራሪ ሸነኽ ኢሎም ዝጽውዕዎ፣ ባዕሎም ዝመስረትዎም ዘተባብዕዎም፣ ሕጂ ተመሊሶም ከኣ ነቲ ሓይቲ ንኸዳኽሙ፣ እቲ ቀንዲ ጻዕሮም ንሱ እዩ። ቀዳማይ፣ እቲ ቀንዲ እኳ ኣይኮነን፣ ግን ቀዳማይ ጻዕሮም ንሱ እዩ። ካብዚ ሓሊፍካ ኸ ከምኡ እውን እቲ ናይ ኩነታት ናይ ሳልሳይ ውግእ ዓለም፣ ይቕሬታ ግበሩለይ፣ ካበይ ረኺብካ ከይትብሉ እታ መጽሓፍ ስለ ዝጠፍኣትኒ እየ። እምበር ሳልሳይ ውግእ ዓለም ኣብ ማእከላይ ምብራቕ እዩ ክለዓል። እዚ ንሪኦ ዘለና ኣካይዳ ኸኣ ናብኡ ዘምርሕ ዝመስል። ናብኡ ዘምርሕ ዝመስል ዘሎ። ኢራን እንተተተንኪፋ ሶቭየት ሕብረት ክትኣትያ፣ ቻይና እውን ክትኣትያ። ስዑድያ እንተተተንኪፋ ምዕራባውያን ኩሎም ክጎዩ እዮም። ስለዚ እቲ ቀንዲ ዕላማኦም እንታይ እዩ? ሳልሳይ ውግእ ዓለም ካብ ከባቢኦም ንምርሓቕ ዝኸይድ ዘሎ እዩ። ስለዚ ንሱ ክርሕቕ እንተ ደኣ ኮይኑ፣ ኣብ ማእከላይ ምብራቕ ዘሎ ጸገማት ብዓወት ናይቶም ምስኦም ናቶም ሻራ ዝኾኑ ክዛዘም ክኽእል ኣለዎ። ሕጂ እቲ እገዳ ናይ ኤርትራ ወይ ካብ ጉጅለ ህግደፍ ተላዒሉ ዘሎ እገዳ፣ ቀይሕ ባሕሪ ከም ድላዮም ክቆጻጸርዎን ክኽእሉ፣ ዝደለይዎ መሳርያን መሳርሕን ከእትዉን ከውጽኡን ክኽእሉ፣ ኣብ ወደባት ናይ ኤርትራ ነቲ ሓውን ኣካሉን ልክዕ ከም ካልኣይ ሃገርና ንጥቀመሉ ዝነበርና ኣብቲ ግዜ ጸገምና የመን ንዕኡ ንምድምሳስ ዓጢቖም ተሲኦም። ንሕና ኸኣ መጋበርያ ናይ ጸላእቲ የመን ክንከውን እዩ ዝኸይድ ዘሎ። ስለዚ ብኹሉ እቲ ሚዛን ክንመዝኖ ከለና ወይ ክንሪኦ ከለና፣ ናይ ምዕራባውያን ውዲት ብጣዕሚ እንታይ ሽሙ ዝኸይድ ዘሎ ዓቐኑ እንዳሓለፎ ከይዳ። እቲ ዘሕዝን ንሕና ቀንዲ መሳርሒ ናቱ ክንከውን ተዳሊና ምህላውና ወይ ከዓ ህግደፍ ንኤርትራ ከም ቀንዲ መሳርሒቶም ንክትከውን ኣዳልዩ ኮፍ ኣቢሉ ኣሎ። ኣብ ሲልቨር ፕሌት ኣቐሚጡ ኣሎ ማለት እዩ። እዚ ምዃንና እዩ ዘሕዝን። ነቶም ናትና እዮም ንብሎም ዝነበርና ህዝቢ ንዕኦም ንምጥፋእ ክንተሓባበር ኮይኑ። ኢሳያስ ንዓና እኳ ዘዕበናዮ፣ ዘምሃርናዮ፣ ዘብላዕናዮ ከጥፍኣና መደብ ምውጻእ ዘየሕፈሮ፣ ንየመን ደኣ ባሕሪ ተሳጊሩ ከይዱ ደኣ እንታይ ክስክር? ስለዚ እቲ ሓደጋታት፣ ካብቲ ሓደጋታት ንክንገላገል፣ ካብዚ ኩሉ ጸገማት ክንወጽእ እንተ ደኣ ኮይና፣ እታ ቀዳመይቲ ክንገብራ ዘላትና ሓድነት እዩ። ስለ ዝተፈናጨልና ኣይኮነን። ብሰንኪ ህግደፍ ተፈላሊና ስለ ዝጸናሕና። ብስነ ሓሳብ ኣይተፈላለናን። ራእይ ኣይተፈላለናን። ኩላህና ፍትሒ ንደሊ፣ ኩላህና ቅዋማዊ መንግስቲ ንደሊ፣ ኩላህና ህዝባዊ ዴሞክራሲያዊ መንግስቲ ክትከል ኣብ ኤርትራ ንደሊ። እንታይ ደኣ? ብጥቕመይ ጥቕምኻ ፈላልዩና። እምበኣር እታ ጥቕመይ ጥቕምኻ ክትሰርሕ እንተ ደኣ ኮይና፣ ከነስርሓሉ እንኽእል ባይታ ከነምጽእ ኣለና፣ ክንፈጥር ኣለና። እታ ባይታና ኸኣ ኤርትራ እያ። ሓድነትና እያ። ስለዚ እታ ካብቲ ንጸልኦ ዘለና ወይ ዘስግኣና ዘሎ ሓደጋታት ንኽንወጽእ ኤርትራ ናይ ኤርትራውያን ትኹን። ኤርትራውያን ንኤርትራ ንስራሕ። ናተይ ናትካ ዘይብሉ፣ ወገነይ ወገንካ ዘይብሉ፣ ሃይማኖተይ ሃይማኖትካ ዘይብሉ፣ ብልኡላውነት ሃገረ ኤርትራን ብሓድነት ህዝቢ ኤርትራን ኣሚንና ኣብ ሓደ ተጠርኒፍና ህዝብና ንረከብ። ንሕና ኢና ስልጣንና ንረከብ። ጸላኢና ጓሕጒሕና ንውጻእ እዩ። የቐንየለይ። ታንኪዩ ክቡር ጋሻና፣ ተስፋ ገብር። ሕቶ ተለኩም ሕጂ ኣብ ናይ ሕቶ መደብ ኢና ዘለና፣ ድሕርኩም ትኣትዉ ዘለኹም። ኣርእስቲ ሓንቲ ወይ ጋሻና ኣብ መጀመርታ ከም ዝሓበርናዮ ኣብ ኢድና ዘሎ ዕድላትና፣ ዕድላትን ዘንጸላልወና ዘሎ ሓደገኛታት እዩ ዝብል እቲ ርእስቲ። እንታይ እዩ እቲ ዕድላት ክገልጸልና ጸኒሑ ክቡር ጋሻና። ብዝያዳ ዘንጸላሉ ዘሎ ሓደጋታት እውን ምስዛ ሕጂ ዘልዓልክዋ ሕቶ እውን ደጊሙ ኣብሪህልና። ሕቶ ዘለኩም ኣብ ናይ ሕቶን መልስን መደብ ኢና ዘለና። ድሒርኩም ዝመጻኹም፣ ድሒርኩም ኢኹም ትመጹ። ኣይ ቲንክ ቁሩብ ጋና እዩ ዘሎ መስለኒ ጋሻና፣ ቀልጢፉ ወዲእኩም መስለኒ። መብዛሕትኹም ደቕኩም ኢኹም ኢድኩም ተልዕሉ ትስርዑ። ሕቶ ዘለዎ ሰብ ኣለኩም ካብዚ ክትከታተሉና ዝጸናሕኩም ናይ ክቡር ጋሻና ኣቶ ጸገዝኣብ ዮሃንስ? ሶሪ፣ ገዲም ተጋዳላይ ጸገዝኣብ ዮሃንስ፣ እታ ተጋዳላይ ዓንተወይት ኣይተሓበረትን ነይራ። ገዲም ተጋዳላይ ናይ ተጋድሎ ሓርነት ኤርትራ ዮሃንስ፣ ሕቶ ዘለዎ ሰብ ዓንተወይ ክስታይ ኮይና ነይራ። ያቶ ክድገም ኣለዋ። ከዕርያ ደልየ እታ ጌጋ ናተይ። ሕቶ ዘለዎ ሰብ ተሎ ኣብቲ ጋሻና ክህቦ ዝጸንሐ ትንታነ ኣብኡ ብሕቶታት ጌርካ ኢኻ ተብትሞ መብዛሕትኡ ግዜ። ኣብቲ እሱ ዝሃቦ እውን ዝያዳ ፊድባክ ንኽንህቦ ሕቶታት ጌርና ኢና ክንምልኦ። ሕቶ እንድሕር ኣለኩም፣ በዓል እምባገደም ደንጉዩ ዝርዳእኩም መስለኒ። ተጋዳላይ ማዕረግ እዩ፣ ማዕረግ እዩ። እታ ደርፊ ክትጅምር ከላ ኣይሰማዕካያን ኢኻ። እንኳዕ ተጋደልና፣ you know? They are proud ንክጋደሉ። So ማዕረግ እዩ። ሶሪ፣ ሓይለ ዓዲ። ዘይተጋደለ ተጋዳላይ ክትብል ትኽእል ኢኻ። መርሓባ። ሓይሊ መንእሰይ። መርሓባ ጸገዝኣብ። ኩሎም ቀይሕ ኣለዎ። እወ፣ ቀይሕ ኣለዎም። ማይክ ብሪጋ ገይሮም ምስ መጹ ነልዕለሎም ኢና። ኣብ ሪጋ ሰብ እውን ኣሎ መስለኒ። ሳላኹም፣ እወ፣ ሪጋ ምስ ሓዙ ኢና ነልዕለሎም። ይፈልጥዋ እዮም እታ ኣሰራርሓና እንተዘይተጋገ። ክሓትት ደሊ ኢዱ የልዕል፣ ነልዕለሉ ማለት እዩ። እንድሕር ኣልዒልናሎም ቀይሕ፣ ገሊኦም ኣይክሓቱን እዮም፣ ክጻረፉ እዮም፣ ክጥቀሙላ ነታ ማይክ። I think ኣብ ሪጋ ዘሎ ሳላኹም ወይ ዘለኺ ዘለኻ። ዋእ፣ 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 ግደፍ፣ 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 ሳላ፣ ግደፍ፣ ግደፍ፣ ሳላኹምሲ ዘለኺ ዘለኻ እንዳበልካ ክትደናገር። ክቡራት ኣሕዋት፣ ከመይ ኣለኹም? ከመይ ቀኒኹም? ይስማዕ ክህሉ ተስፋ ገብር። ይስማዕ ኣለኹ ዶ? ይቕሬታ ግበሩለይ ደሓን። Thank you። ኣነ ሕቶ ናተይ ሓንቲ ሕቶ እያ፣ ሓንቲ ከዓ ክበርሃለይ ዝደለያ እያ ማለት። እታ ክበርሃለይ ደልየ ዘለኹ ኣብቲ ኣብ ኢድና ዘሎ ጭቡጥ ነገር ክንሰርሓሉ ዝግብኣና ዝበልካዮ፣ ፍቓድካ እንድሕር ኮይኑ፣ at least እቲ ኣብ ኢድና ዘሎ ጸጋና፣ ነትና፣ ክንሰርሓሉ ዘለና ክእለትና፣ ኣብኡታት ቁሩብ መብርሂ ክትህበና ዝያዳ ዘለኹ። ምኽንያቱ ከፍካየ ርኤ ማለት እዩ። ግዜ በሊዐሎም፣ እስኪ ብሕቶን መልስን ከነካይዶ ኢልካ ንዓና ሓሊኻ ሕጽር ሕጽር ከም ዘበልካዮ እዩ ተረዲኡኒ እሞ፣ ኣነ ብወገነይ ከም ሳላኹም ኣይትሰከፍ ክብል ይደሊ። ምናልባት ኣድሚናት መን ሓላፊ ገይሩካ ንዓና ወኪልካ ኣይትሰከፍ ትብሎ ከይትብሉ፣ ወይ ዝገዛ ዘሎ ብጾት ኣይትሰከፍ፣ ግለጸለይ፣ ግለጸልና ክብል ይደሊ ኣነ። እቲ ኣብ ኢድና ዘሎ ክንሰርሓሉ ዘለና ጭቡጥ ዝኾነ ነገር ኣብ ኢድና ዘሎ ከየምልጠና፣ ቁሩብ ኣብርህ ኣቢልካ ንገረና። እዚኣ ሓንቲ። እታ ካልኣይቲ ኣብ ዘረባኻ ሸፈፍ ኢልካ ዝሓለፍካያ ነይራ። ንሳ ድማ ኣብዚ እዋን እዚ ብዘይ ሓድነት ዝኾነ ነገር ክስራሕ ኣይከኣልን ኢልካ ነይርካ። ይቕረ ከይተባሃሃልካ፣ ጌጋታትካ ኣሚንካ፣ ነቲ ናይ ካልእ ጌጋ እትብሎ እውን ተቐቢልካ፣ ብሓባር እንተ ደኣ ዘይሰሪሕካ ክትዕወት ከም ዘይትኽእል፣ ፍትሓዊ እንተኢልካ ክትዕወት ከም ዘይትኽእል ኣብሪህካ ከም ተረድኣኒ ማለት እዩ። ምስኣ ውስኽ ኣቢልካ እቲ እስኻ ዘለኻዮ ውድብ ኣብ ሓባር ስራሕ የካይድን ክሳብ ኣብ ሓድነት ዘብጽሕ ጭቡጥ ዝኾነ ኣካይዳ ይኸይድ ከም ዘሎን እውን ገሊጽካ ነርካ እሞ፣ ፍቓድካ እንድሕር ኮይኑ ነዘን ክልተ ኣብርህ ኣቢልካ እንተ ደኣ ኬድካ፣ ምናልባት ካብኡ ተበጊስና ብዙሕ ሕቶታት ክህልወና ይኽእል ይኸውን፣ ወይ እውን ኣብቲ ሕቶታት ዝመጽእ እውን ገለ ገለ ኣብዚ ክንምልስ ወይ ክትምልሱ ወይ ክምልሱ ዝኽእሉ ምሳኻ ኮይኖም ይህልዉ ይኾኑ። ምኽንያቱ ነዚ ጉዳይ ይጽናሓለይ ዘይበሃል ህጹጽ ጉዳይ ኤርትራውያን ብሓደ ኮይንና ይቕረ ኢልና ብሓባር ክንከደሉ ዘለና ጀጋኑና ብግብሪ እነርእየሉ፣ ንጀጋኑናሲ ብኣፍ ዘይኮነ ብግብሪ ሓድነት ፈጢርና ነዚ በላዒ ጨኳኒ ህግደፍ ብሓባር ኮይንና ኣብ ነበረያ ነበረ እንሰጎሉ እዋን በፂሑ ከም ዘሎ ስለ ዝርኢ ዘለኹ እየ ማለት እዩ። ንዓኻ እዘን ክልተ ተረዲእካና ክትኮን፣ የቐንየለይ፣ ማይክ ናይ ዝሃብካኒ ኣድሚን ገዲፈያ ኣለኹ። ነቲ ሳላኹም መን ምዃኑ ዘይፈለጥካ ወይ ዘይፈለጥኩም ከዓ ኣነ ሳላኹም እየ። ሃይለ ወልደሚካኤል ብርሃነ ኣብ ዴንማርክ ኣብ ኮፐንሃገን ኣለኹ። እቲ ክትደልየኒ ዝደለኻ ኣካል እንተለኻ ማለት እዩ። ኣብዚ ትፅሕፍ ዘለኻ ወያነ ዶ ማይክ ሒዘ፣ ወያነ ምዃንካ ክነግር እየ ገለ ዶ ዝበልካ ኣካል ኣብዚ ኣለኻ እሞ ኣነ ሃይለ ወልደሚካኤል ብርሃነ ዴንማርክ ኮፐንሃገን ዝቕመጥ ዘለኹ ኣካል እየ ክነግረካ እቶም ዘይትፈልጥ ማለት እዩ። Thank you። የቐንየለይ ክቡራት ኣሕዋት፣ ይቕሬታ። ኦኬ፣ ስማዕ ዶ ኣለኹ ሓይለ መንእሰይ? እዛ ሓድነትና ቁሩብ ክትስዕረካ ትደሊ ኣላ መስለኒ። ሓይለ መንእሰይ፣ ስማዕ ዶ ኣለኹ? ኣለኻ፣ ኣለኻ፣ ስማዕ ኣለኻ ጋሻ። ኦኬ። በዓል፣ ፈሊጥካና ዘለኻ ተስፋ ገብር። እምበኣር፣ እታ ኣብ ኢድና ዘሎ ዝብል ጉዳይ ሲ ኣብርህ ተተብለልና እዩ ትሕቶ። ኣብ ኢድና ዘሎ ህዝብና ቀዳማይ። ኣብ ኢድና ዘሎ መን እዩ? ንሕና ኢና። ኣብ ኢድና ዘሎ እቲ ኢሳያስ ባዕሉ መሬት ዘንጽፈልና ዘሎ እዩ፣ ክንጥቀመሉ ኣለና። ሬድ ካርፔት እኮ የንጺፉልና ዘሎ። ኣይተፈለጠን እምበር። ውሽጢ ውሽጢ እኮ ክውድእ ይኽእል ነይሩ እዩ። ግን ኣንጺፉልና ባዕሉ። እቲ መድረኽ፣ እቲ ዘለናዮ ወቕቲ፣ እቲ ዘለናዮ እዋን፣ እዚ እዋን እዚ ንዑ ንጠቐመሉ። እዛ እዋን እዚኣ እንተ ደኣ ሸተት ኢላ ካብ ኢድና ግን የለናን። የለናን ኢለ ክዓጽዎ ዘይኮንኩ፣ ንደቅናን ንደቂ ደቅናን እቲ ንሕና ዝሓለፍናዮ ከይኣክል ንዕኦም ከኣ ኣብ መዘዝ ኣብ ጸግርን ከነውድቖም ኢና። ስለዚ እቲ ናይ ናትና ከርተት ድሮ ደቂ ደቅና እውን ኣርኪቡሎምስ ባሕሪ እንድዮም ሰጊሮም ዝመጹ ዘለዉ። ኣብ ዶብ እንድዮም ክርሸኑ ጸኒሖም። እቲ ናትና ሕመቕ ካልኣይ ግዜ ክድገም የብሉን። እዚ ናትና ሕመቕ ካልኣይ ግዜ ክድገም የብሉን። ካብ 66 ጀሚርካ ክቕንጸል ነይርዎ። ኣይተገብረን። ኣብ ሰብዓታት ኣብ በዓል ቀዳማይ ሃገራዊ ጉባኤ ንዕኡ መሬት፣ ካርፔት፣ ሬድ ካርፔት ተነጺፍሉ። ሙሉእ ሓበሬታ ከዓ ነይርዎ። ሻውዓይ ርእሲ ከሎ ሽዑ ስጉምቲ ክውሰድ ይኽእል ነይሩ። ነብርሃም ተወልደ ቀቲልዎ ሽዑ ክውሰድ ይኽእል ነይሩ። ግን ኣይተወስደሉን። በዓል ዶክተር ፍጹም ደሊኹም ረኺብኩም ኣዘራርብዎ እዩ ነይሩ። ዶክተር ፍጹም ኣቕቲሉስ እንደገና ንበዓል ኢሳያስ ግናን ንበዓል ኣለም መስፍንን ኣብ ከባቢ ደቀምሓረ ድንቤዛ ኣብኡ ከዓ ንዖም ከዓ ኣቕቲልዎም። እምበኣር እዚ ሰብ እዚ ዕላማታቱ ካብ ፈለጥናዮ ተሓቢኡ ኣብኡ ተመኽልዩ ክሰርሕ ጸኒሑ። ኤርትራውያን ንኤርትራውነትን እየ ዝሓሊ ኣብ ዝብል ሓሳብ ተመኽልዩ፣ ንሱ ግን ናይ ኣቦታቱ እዩ ክሰርሕ ጸኒሑ። እቲ ብንግሆኡ ዝወፈረሉ ዕላማ ንዕኡ ኣብ ምትግባር እዩ ጸኒሑ። ንዕኡ እዩ ዘተግብር ዘሎ። ካብ ተረልና ካብዚ ዝዓቢ ህያብ ኣሎ ድዩ? ጸላኢኻ ክሳብ ትፈልጦ እዩ ሽግር። ሓንሳብ ጸላኢኻ ተለሊኻ ግን እንታይ ሽግር ኣሎ? ስለዚ ከምቲ ዝሓለፈ 27 ዓመት፣ 27 ዓመት ጸላኢና መን ምዃኑ እንዳፈለጥና፣ ጠለብና እንታይ ምዃኑ ኣነጺርና ኮፍ እንዳበልና ክንምልሾ ብዘይምኽኣልና ተወሳኺ ጠለባት መጺኡና ማለት እዩ። ተወሳኺ ጠለባት እንታይ እዩ? ሃይማኖታዊ ጠለባት መጺኡ፣ ብሄራዊ ጠለባት መጺኡ፣ ክሳብ ምፍንጫል ዝብል ጠለባት መጺኡ። ሕሉፍ ሓሊፉ ንሓድነት ህዝቢ ዝብርዝን ብልኡላውነት ኤርትራ ዘይኣምንን ምንቅስቓስ ከም በዓል ኣግኣዝያን ዝበሃሉ ከዓ መጺኡ። እዚኣ ብሕመቕና እዩ ነይሩ ማለት እዩ። ዋላ ኢሳያስ ተኾነ ክሳብ ሎሚ ዝጸንሓሉ ምኽንያት ተደኣልዩ ኣብ ሕመቕ ክነብር ጸኒሑ እምበር ንሱ ስለ ዝሓየለ ንሱ ስለ ዝበርትዐ ኣይኮነን። ንሕና ከም ደለይቲ ፍትሒ ንዝኾነት ንእሽተይ ትኹን ዓባይ ነጥበ መፈላለይት ኣብ ክልተ ኣብ ዘረባ ኣብ ምዝርራብ ቀጥታ ናብ ምፍንጫል ኢና ንጎይ ነርና። ነቲ ዝፈላልየና ወይ ዘባእሰና ወይ ከቀራሕራት ኣኮሞዴት ክንገብሮ ከነመሓድሮ ስለ ዘይከኣልና ጥራሕ። ንዕኡ እንዳመሓደርና መጺና እንተ ንኸውን ክሳብ ሕጂ ቀደም ሽግር ናይ ህዝብናን ናይ ነብስና ሽግር ፈቲሕና ምሃለና። ግን ንህዝብና ኣብ ክንዲ መፍትሒ ሽግር ኣብ ልዕሊ ሽግር እንዳምጻናሉ መጺና። ብሃይማኖታዊ ምንቅስቓስ ሓሲብዎ ዘይፈልጥ፣ ብብሄራዊ ምንቅስቓስ ሓሲብዎ ዘይፈልጥ፣ ክሳብ ምግንጻል ዝብል ኣብ ሓንቲ ንእሽተይ ናይ 6 ሚልዮን ህዝቢ ዘለዋ 30,000 ሰብ ሒዝካስ ክሳብ ምፍንጫል፣ ክሳብ ምንጻል፣ ክሳብ ምግንጻል ዝብል ጠለባት ሒዝናሉ መጺና። ሓድነቱ እኮ ኣይኮናን ኣረጋጊጽና። ሕሉፍ ሓሊፉና ኣብቲ ሓደ ኮይናስ ጠለብና ክንምልሽ ንኽንክእል ዝብል ዝተገብረ ከም ማግነት ዝኣመሰሉ ሒዝና መጺና። ኣብኡ ከም ዝሳተፉ ኢና። እቲ ጉባኤ ኤሪትራዊ ምዃኑ ተሪፉ ካናዳዊ ጉባኤ ይኾን ነይሩ ማለት እዩ። በተሓሳስባ። ስለዚ እቲ ሕሉፍ ጌጋና ንኣርሞ፣ ካብኡ ንገላገል። ኣብኡ ከይነበርና ከዓ ሕጂ ህዝቢ ተለዓል፣ ህዝብና ክለዓል ኣለዎ። ህዝባዊ ምልዕዓል ፈጢርካ ህዝባዊ ማዕበል ከም ዝስጉም ክንገብር ኣለና፣ ከም ዝጎየ ክንገብር ኣለና። ምኽንያቱ ንህዝባዊ ማዕበል ደው ከብሎ ዝኽእል ኣካል ስለ ዘየሎ። ኣብ ተመክሮታት ከዓ ርኢናዮ ኢና። ናይ በዓል ቱኒዝያ ብሓደ ሰብ እዩ ጀሚሩ። ናይ በዓል ሊብያ እቲ ዝትንከፍ ዘይመስል ዝነበረ ሙዓመር ቀዛፊ ማዕበል ናይ ህዝቢ ጠፊኡ። ብድሕሪኡ ዳ ጣዕማን ተዓዲ እምበር ሕማቕ ዕድል ኮይኑ ወይ ሕማቕ ኣጋጣሚ ኮይኑ እዚኦም እዮም። በዓል ሑስኒ ሙባረክ ብኸመይ ወዲቑ? ብማዕበል ናይ ህዝቢ። ስለዚ ማዕበል ናይ ህዝቢ ከነለዓዕል ይቕረ ይቕረ ክንበሃሃል ኣለና። ንኹላህና ብሓባር ዝጠምረና መድረኽ ካብ ተኸፍተልና ንጠቐመሉ እየ ዝብል ዘለኹ። የቐንየለይ። እዚኣ ብዛዕባ ካልኣይቲ ሕቶኻ እንታይ እያ ነይራ? ወይስ ካቨር ገይረ እንድየ? ሳላኹም። ብጻይ ሃይለ። ሃይለ መንእሰይ መሊሳ ድያ ዋላ ሃላ? እንታይ ነይራ እታ ካልኣይቲ? ንሳ ይቕረ ምባል፣ ንሳ እታ ሓቢርካ ምስራሕ እያ ትብል። ካልእ እንተ ደኣ ኣልያ ኮይና ግን ሳላኹም ሰምዓና ተሎ ኣይቶም ተዘይተመለሰትሉ ሕትኡ ንሱ ክስታይ ተገበረ ጽቡቕ ነይሩ። ሳላኹም ሰምዓና ተለኻ። ሶሪ ለሱስ ኣይ መልሰይ እንታይ ኢልካኒ? ጎል መጺኻ ኣላ። እተን ሕቶ መሊስወን ዶ ወላ ኣትሪፉለን ኣሎ ኣብቲ ሕቶታት? ኖ ኖ፣ ናተይ ተመሊሰን እየን። ኣነ እኮ ባይዘወይ ናይ ብሓቂ ክነግረኩም፣ ሃይለ መንእሰይ ሓወይ ስምዓኒ። ኣነ ብሓንቲ እምኒ ሰለስተ ነገር እየ፣ ሰለስተ ኣዕዋፍ እየ ክሃርም ደልየ። ሓንቲ፣ እተን ክልተ ነተን ናይ ብሓቂ ህዝቢ ክፈልጠን ኣለዎ ኢለ ዝሓሰብኩወን እተን ሕቶታት ሓቲተ መሊሱለይ። ሓንቲ ሕቶ፣ እታ ሓንቲ ከዓ መብርሂ ማለት እዩ፣ ገይርወን ኣሎ። እታ ሳልሰይቲ ናይ ብሓቂ ክነግረኩም ኣብዚ ሓደ ይርብሸኒ ነይሩ። ኣንታ ዓጋመ፣ ኣንታ ገለ ማይክሮፎን ሒዘ ከቃልዓካ እየ ገለ መለ ኢሉ ዝፅሕፍ ስለ ዝነበረ፣ ዋ ሳላኹም ዘይፈልጥ ሰብኣይ እንታዋይ እዩ ዓጋመ ዝብለኒ ዋላ ገለ ዝብለኒ ክፈልጥ ኣለዎ ኢለ፣ ሰለስቲአን ክዛረብ ኢለ እምበር ክዛረብ ከማን መደብ ኣይነበረንን። ስለዚ እተን ዝሓተትክወን ኣነ ተመሊሱለይ ኣሎ። የቐንየለይ። ሕድሪ ጀጋኑ፣ ሕድርኹም ኣጽንዑ። ኣጆኹም፣ ኣጆና፣ ብሓደ ኣለና። ብዘይ ሓድነት፣ ብዘይ ሓደ፣ ብዘይ ይቕረ ምብህሃል ዝዕወት ነገር የለን። ብዘይ ይቕረ ምብህሃል ክንዕወት ኣይንኽእልን ኢና። ይስማዕ ኣለኹ ዶ? እቲ ድምፂ ጠፊኡ ኣሎ ማለት እዩ፣ ወይ ወሪድኩም ኣለኹም? እንተ ደኣ ይስማዕ ኣለኹ፣ ክቡራት ብጾት፣ ንሕና ነንሕድሕድና ይቕረ ክንበሃሃል፣ ዋላ ንእሽቶ ነገር እዚኣ ጌርካኒ እንተ ደኣ ተባሂሉ፣ ኣክንዲ ነቲ ጌጋና ጃስቲፋይ ምግባር ንፍትን፣ ይቕረ ክንለምድ ኣለና። ምኽንያቱ ብጾት ኢና፣ ኣሕዋት ኢና። ክብሪ ናይ ጀጋኑና ከመይ ጌርና ነዐውት፣ ወይ እውን ሕልናና፣ እሶም ክሰምዑና ወይ ከይሰምዑና ኣይኮኑን። ከምተን ካልኦት ጀጋኑ ትብልዎም ዝተሰውኡ ተሰዊኦም እዮም፣ ኣይሰምዑኹምን እዮም፣ ብኦም ኣይሸቅጡ ዝብሉ ኣለዉ። ንዕኦም ኣይኮናን፣ ንሕና ንክሰምዑና ኣይኮናን ንብል ዘለና። ሕልናና ግን ንዓና፣ ብፍላይ ነቶም ምስኦም ዝነበርና፣ ሂቦምና ክስውኡ እንከለዉ ንሕና ኢና ንፈልጦ። ትማሊ ትማሊ ንስኻ ክስውኡ ከለዉ ዘይነበርካ፣ ሕድሪ ጀጋኑ እንተበልካስ፣ ኣበይ ዘለዉ ጀጋኑ ኢኹም? ተሰዊኦም እንዶም ኣበይ ክሰምዑኹም እትብል፣ ንሕና ግን ይስምዓና እዩ። ንሕና ይስምዓና እዩ። ምኽንያቱ ክስውኡ እንከለዉ ዝብልዎ ቃላት ንሰምዖም ነርና ኢና፣ ነጊሮምና እዮም። ስለዚ ንሕና ዝኾነ ነገር ብይቕረ እንዳተባሃልና ነቲ ከነዕውቶ ዘለና ንኸነዕውት ሓባር ስራሕ ብሓባር ተዋሃሂድና ንሰርሓሉ መንገዲ ክንገብር ከም ዘለና። Anyway, የቐንየለይ። Thank you. ታንክ ዩ ሳላኹም። ስማዕ ኩሉ ተስፋ ገብር። ታንክ ዩ። ኣነ ሕቶ ኣላትኒ ጋሻና፣ ሕቶ ኣላትኒ ማለት ሓደ ካብቲ ዋላ ካብ ዓቕምታትና ዶ ክንብሎ ወይ ዕድላት ክንብሎ፣